ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርሕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርሕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ኣውደ ኣመት ግበረልና። ምርጫኽን፣ ምርጫኹም፣ ምርጫና ኣውሳም ጆሎሪ። ኣውሳም ጆለሪ መሸጣ ወርቂ ንኹሎም ምእመናን ክርስትና እንቋዕ ጾመ ልጓም ፈትሓልኩም። በብዓይነቱ ውሕሉል ቅርጺ ዝተሰርሐ ስልማት ወርቁ ኣዳልዩ እንሆ ንበረከት እናበለ ንኹልኹም ደለይቲ ጽቡቕ መልእኽቱ የመሓላልፍ ኣሎ። ኣውሳም ጆለሪ መሸጣ ወርቂ። መሸሽ ከመለኽ ዓይነየ እቲ ሽማ ልቢ ነዊሕዎም ለቲና ገይሮሞ ጨራሪሞም ለታ ብርሃን ዝብላ ጸሊኣታ ኣቦይ ወይለ ይብድል ኣለኹ ኢሉ ንቐዳማ ከይዱ ናብ ሰላም ንመጺኡ እዛ ቆልዓ የሕጺኒ መጺኡ። ባዕሉ ብህይወቱ ሃልዩ ኣይደሊን እየ ክብለካ ከሎ ንሰብ ግድን ኣይተብሎን ኢኻ ሓዳሩ። ግን ኣነ ብኸምኡ ንምንታይ ከኣ ንባዕለይ የፍርሶ? ዝተጸበኽዮ ንበዓል ቤትኪ ቃል ኪዳንክን ሓዳርክን ክትጽበዪ ዘሕለፍክዮ? ሽዑ ሽሻይ ነይሩ። ሓደ መርዓ ተልዩ እቲ ዓድና ካልእ መርዓ ኣብ ርእሲ ኣይትድርብን ኢኻ። ከም ማይ ንጓ ሓቂቕ ዘስንኽየ ዛልበይ ምሳኽየ። እንዳምሰየ እንዳሉ እንዳምሰየ በይነይ እንዳምሰኽየ። ኣያየ ሓለንጊ ሰቲ ኪዱ እሞ ተገዘን ከብቲ። ብምንታይ ንግራት ከማን በየን ትኣትዎስ ትፈልጥ ኣለካ። እንቁላፉ ተሓሪስካ ውሕይዎ ከይዱ። ኣቦይ ሰሓቕ መይቱ ተሓጉሹ። ኣብ ሰዓት እየ መርዕየ ኢሉ። ከምዚ ፍትሕ ኢልካሲ ክስታይ ትገብር ኣይመስለንን እዩ። ሕጂ ንዕኡ ጥራይ በቃ መጺኡ ባዕሉ ግን ባዕሉ እንድሕር የደሊን ኢልካ ግን ባዕሉ ክፈትሓኒ ክኽእል ኣለዎ። ንስኹም ክልቴኹም ግን መን ኢልኩም? ዮሪ ንራኸብ ግዳ ኣብቲ ናይ ትማሊ ነገር ነዕልል ጸርፊ ይኣኽለና። ሓወይ ብቑም ነገር መዓስ ተላሊና? በጃኺ ፍየሩ ብሓቂ የፍቂረ። ምንታይ ትብሎ እንታይ እየ ገይረ? ንጉስን ንግስን ሰሰንቲ ይግበርኩም። መሸሽ ዝበሃል ሓማት ነይርናኒ። ሕጂ እንዳ ሓማይ ምስ ከድኩ፣ "እዚ ቆልዓ ቡን ዝሰቲ ከይከውቅለውሉ እንዶ?" ኢሎሞ እንቶም ሰብኣይ። "ኣይ፣ እንታይ ገበረኩም? ካብ ሎሚ ዶ ቡን ክሰቲ ኢለን?" ትም ኢለን። ኣነ ግን፣ ዋእ፣ ከይተቆልዎ ስቕ ምስ በለ ኣቦ፣ "ነዛ ጀበና ኣውሎ ክብለላ" ኢለ፣ ሃየስ ክወደይ። ጀበና ወይ ጀበና፣ ከም ሸይጣን ሓመዶ ሓደ እዝና፣ ፈናጅል ገቢራ ዓይኒ ስና፣ ጭራ ብዕራይ ገይራ ቅርኒ ብዓይና፣ ኣፍልሑልና እምበር ደቂ ዘመን ንሳ ስብሕትና። ምስ በልኩ ሰብኣይ በትሪ ገርካ ስቐለለን፣ ተስር የበልኩን ዓንተወ ኢሎም። ገፍ ገፍ እንዳበላ ምስ ቀለዋ፣ እሞ እንዳ ቡን ከኣ ከይትዳሎ ክገብሩላ ናታ ሕራይ። ከመይ ክንትብር መከራ፣ ብቆጥ ሓፂን ገርካ ትድክራ፣ ንበዓል ስስያ ተድፍራ፣ ዓለም ተታሒዛ ኢደ እግራ። መሸሽ ከመለኽ ዓይነየ ከመለኽ። መሸሽ ከመለኽ ዓይነየ ከመለኽ። ሽዑ መሸሽ ሓማተይ ለዋህን ነይረን። ተባዕታይ ኣድጊ ገዚኦም ሄናኒ 3 ቅርሺ መዓኮር ወቲፈ ዕዳጋ ኣውሪደዮ። ቅርሺ ዝሓርቕ ኣድጊ ግዝኡ ኢለዮም ኣብቲ ዕዳጋ። ዋ፣ ኣርእየና እስኪ በትሪ ገለ ተሰቐልኩሉ ክልተ ነጢለን ወፂአን። ሓቁ እዩ፣ ክንደይ ኢልካዮ? 1000 ቅርሺ የዋፅእ። ስጋብ ገዛ ዝበፅሕ እስከ 1000 ከውፅእ ኢሎም ኮብኪቦሞ ከዱ። ተደከርዎ መገዲ እታ ሳልሰይቲ ወፂኣ ድሕሪ ወዲ እኮ እዩ። ዋ፣ እንታይ ኮይኑ ዘውፅእ ኢሎም እንተደከርዎ ብዓንዳ ርእሱ ከረው ክብል መሸሽ ከመለኽ ዓይነየ ከመለኽ። ድሕሪኡ ኣድጊ ሸይጠ ኢለን ኣርሒ ሂበናኒ። ኣርሒ ዘይወለደት ላም ማለት እዩ። ኣርሒ ኮብኪበያ እንዳኸድኩ ውሕጅ ሕጅዋ ምልጭ ቁልሒ ኢለ ትረኣኳስ ኣመራ በልዕዋ። ገንዘበይ ተበልኩስ ንኽሕሰካ ክንደይ ምዕሮ ጣፍ ተሰኪመን ክኸይድ ከለኹ ኣብ ግራተይ ክበጽሓ እተን እኽሊ ተቐዲደን ሻሕ ኢለን ኣብቲ ግራት ግን በቒሉስ ዝጽሀ ኣኺሉ። 50 ጻህይቲ ሃባኒ ኢለየን ጽህይ ምስ በዓልና ገሸ ኣሎ ዝኾነ ማይ መጺኡ። ነዘን ኩለን ጻህይቲ ዝጽህያ ዝወዓላ ኣብ ትሕተይ ዒቒለየን ጎተናይ ክንዲ ገዛ እዩ ነይሩ። ምስ ተወደአስ ኣባጅጎ ምስ ገደፈስ ተመስገን ቅዱስ ሚካኤል። ዋዕ፣ ንዓይከ? ንስኻ እንታይ ጌርካልና? ኣነ ኣይገበርኩልክን ወ? ሓሪቐ ርእሰይ ገፍ ገፍ ተበልኮ ውሕጅ ሕጂ ወዲ ምልጭ። መሸሽ ከመለኽ ዓይነየ ከመለኽ። ነዊሓታ መሸሽ ኣብ ኩሉ ሰብ ስለ ዝፈልጣ ኣነ ቡን ክሰቲ ኢለ ከምኡ ኢለ ኣቦታትና ከዓ እዞም ዓበይቲ ንኣብነት፣ ኣቦና በርሃ ዓሸራ ወራን መርዓ ክኸዱ ናብ ሓደ ቡን ከይሰተዩ ወልፋን ናይ ቡን ነይሮም ሲ ዋዕ ቀልጥፉና ምስ በልዎም ቡን ከይሰተዩ ከይዶም ርእሶም መርዘን ፍልጥ ዝደልያ ኣብቲ ወራን መርዓ ተራእዩ ካብ ቡን ኣይቀረብሎምን። ሕጂ ኢሎም ኣንታ ላም ጠፊኣኒ ጻዕዳ ዝጓጉዳ ካብ ሽዋ ዝመጸት ተሰዲዳ እዛ ርእሰይ እምበር ከደ ተጨዲዳ ነዛ ዕዳጋ ዶ ስኢኑ ዝወርዳ ነዛ ሓዊ ዶ ስኢና ዝኣጉዳ ርእሰይ እምበር ከደ ተጨዲዳ ብተሉ ኣታ ሓቁ ደንጊና ኢሎም ቡን ኣስትዮሞ። ሕጂ እንድሕር ደሊኻስ ኣቦታሲ ዝጸንሐ እዩ ባህሊ ብደርፊ ጌርካ ትውድስ ዶ ሽዑ ተዘክሮም ይገብሩልካ ማለት እዩ። ከምኡ እቲ ባህሊ ይወራረስ እዩ። ስለዚ ህድሞና ነባሪ ብመጀመርያ ተኸታተልትኹም ኢና። ኣብዚ ዓብዪ ሚድያ ከምዚ ጌርኩም ዝፀዋዕኹምኒ ብጣዕሚ እየ ዘመስግን። ምኽንያቱ፣ ኣብዚ ክምሰል ዓብዪ ሚድያ ቲቪ ኤረይ ሳላ ቲቪ ኤረይ ተፈሊጥና እንዲና፣ ግን ኣብዚ ናሃትኩም ከዓ ከምዚ ምስታፈይ ደስ ዝብለኒ። ጽቡቕ ሌላ ግበረልና። ርሑስ ሓድሽ ዓመት ኣሜን። ልደትን ይግበረልና። መማልዕትና መሐጎሲና ኣሜን። ናይ ጸጋ ናይ ጥዕና ናይ ሰላም ናይ ራህዋ ዓመት ይግበረልና። የቐንየልና። ኣሜን። ኢልና ኢና ክንጅምር። ካልእ ተሓትዎ ተልዩኩም ክትምልስ ንኽእል ኢና፣ ግን ከምኡ እዩ ትዕጣነይ ዘሎ ሕጂ። Thank you። የቐንየልና ብልቢ ኢና ነመስግነኩም። ንክቡራት ተኸታተልትና፣ ሰላምታ ክንህብ እሞ ብቐጥታ ናብ ዕላልና ክነብል ኢና። ቅዱስ ቃል። ከም እትርእይዎ ዘለኹም ሎማዓንቲ ዘይከም ካልኦት መዓልትታት፣ ሓድሽ ዓመት ተቐቢልና ዘለና 2026 ብፍሽኽታ ብሓጎስ መታን ክትጅምርዋ ኢልና፣ ብሓጎስ ዘጀምር ደርፊ ምስ ምኡዝ ዝኾነ ቃላት ኢና ክነስምዓኩም ጸኒሕና። ፍትዋትን ክቡራትን ተኸታተልቲ ህድሞና ነባሪት ሰላምታ ኣይረሳዕና። ኣብ ዘለኹሞ ኣብ ውሽጥና ወፃእን ትርከቡ ተኸታተልትና ከመይ ቀኒኹም? ከመይ ኣለኹም? ሓድሽ ዓመት ከመይ ኣሎ? ሓድሽ ዓመት ከመይ ተቐቢልኩሞ? ንመላእ ተኸታተልትና ኣብ ውሽጥና ወፃእን ትርከቡ ከዓ ርሑስ ሓድሽ ዓመትን ቅንያት ናይ በዓል ልደትን ክንብለኩም ንደሊ። ድሮ መዓልታት ኣልዒልናላ ዘለና 2026 ዓመተ ሰላም፣ ፍቕሪ፣ ቅሳነት፣ ኩሉ እትደልይዎ ዘበለ ኩሉ፣ ሓሳብ ልብኹም ኣብዛ ሓዳሽ ዓመት ክትረኽብዋ ከዓ በዚ ኣጋጣሚ እዚ ጽቡቕ ምንዮትና ክንገልጸልኩም ንፈቱ። ሎሚ ከምዚ ትርእዩና ዘለኹም ኣብ ኣብነታውያን ሰብ ሓዳር ኢና ዘለና። ናይ ሎማዓንቲ ኣጋይሽና፣ ከየላለናኩም ከለና ባዕሉ በቲ ዝፍለጠሉ ክራር ገይሩ ስንኻ ብዘየኽድን፣ ደርፊ ገይሩ እዩ ጀሚርልና ዘሎ። ገዲም ስነ ጥበበኛ በርሀ ጊለ መሸሽ ምስ ክብርቲ በዓልቲ ቤቱ ጽገሬዳ መሓረና ኢና ሒዝናልኩም መጺና ዘለና። መደብና ጀሚርና ክሳብ ምዛዝም ምሳና ክትሓብሩ ብኽብሪ ንዕድመኩም። ሰናይ ምክትታል። የቐንየልና ደጊምና ብልቢ ኢና ነመስግነኩም ክቡራት ስድራ ቤትና። እንኳዕ ንሕና እውን ነመስግን። ብሰላም መጻኹምና። እንኳዕ ሰላም ጸናሕኩምና። ከመይ ኣለኹም? ኣምላኽ ይመስገን። ሓድሽ ዓመት፣ ኩነታት ሓድሽ ዓመት ምስ በዓል ልደት ከመይ ኣሎ? ብጣዕሚ ጽቡቕ፣ ጽቡቕ። ኣብ ዓድኻ ምስ ህዝብኻ ክተውዕሎ ከለኻ ዝበለጸ እንዲ። ሕጂ ደስ ኢሉና። ጽቡቕ ተራኺብና ከማ መራኸቢ ኮይና ምሳኹም ሳላ ዝመጻና። ብመስኮት ናይ ቴሌቪዥን ጥራሕ ትዕዘቡና ዝነበርኩም፣ ሕጂ ምሳና ኮንኩም ኣብታ ስቱድዮኹም ኣባልና ጸዊዕኹምና። ስድራ ቤትና ኮንኩም ኣለኹም ማለት እዩ። እወ። ኣቐድም ኣቢልኩም መደባትና ትከታተልዎ ከም ዝነበርኩም ሓቢርኩም ንጸኒሕኩም ቅድሚ መደብ ምጅማርና። ከመይ ኣሎ መደባትና? ምስ ደቅና ኩሉ ዕሩይ እዩ። ጽቡቕ ኣሎ። እወ፣ ብጣዕሚ። ሕራይ፣ ናብ ዕላልና ብቐጥታ ክነብል ግዜ ከይንወስደልኩም። እሺ። ሽሕ እኳ ንገዲም ስነ ጥበበኛ በርሀ ጊለ ኩሉ ሰብ ዝፈልጦ እንተኾነ፣ ግን እቲ ሕጊ ከነማልእ መታን ብድሕረ ባይታኹም ክንጅምር፣ ኣተዓባብያኹም፣ ስድራ ቤትኩም፣ ኮታ ብሓፈሻ ንድሕሪት ምልስ ኢልና ምስ ነብስኹም ከተላልዩና። እሞ ኣነ ዶ ክጅምር? ሕራይ። ኣብ ብዙሕ ኣጋጣሚታት፣ ኢንተርቪው ገለ ድሕሪ ባይታ ገለ ይገልጾ እንድየ፣ ግን ይሕጽር ሕጽር ኣቢለ ኣነ ኣብ ሃገረሰብ፣ እዚ ንኡስ ዞባ ዓዲ ዃላ፣ ዓዲ ባሕሮ ዝበሃል ዓዲ ተወሊደ ዓብየ። ዳርጋ ስጋብ ወዲ 19 ዓመት፣ ኣብ ዓዲ ነይረ። እንታይ እንዳመርዑ ንፃወት፣ ጓሲ ከም ጨፈራ፣ ከምዚ መሸሽ ኣሎ ስዮማይ እንዳበልኩ እንዳመርዑ ናተይ ካብ ተምሃር ክብሉኒ ፈቐዶ እንዳመርዑ ከይደ ዝፈቱ ነይረ። ብኡ ገይሩ ከዓ ምስ ስነ ጥበብሲ ኣብ ውሽጥኻ ስለ ዝፍጠር ብሓይለ እየ እምበር ስድራ እንዳሰበርለይ ክራር ጭራዋጣዊ እንዳሰበሩለይ ተቓሊሰ ስደት ኮይኑ ሱዳን 6 ዓመት ገይረ። ድሕሪ 6 ዓመት ንሆላንድ ኣትየ። ኣብ ሆላንድ ከዓ ብ89 ኣትየ ንሆላንዲ ወርሒ 10፣ 91 ናፅነት ኮይና ማለት እዩ። ሕጂ ኣብኡ ሓፋሽ ውድባት ባህሊ ስለ ዝነበሩ ምስ ባህሊ ምስኦም ኣትየ ኣብ ቦሎኛ ቅድሚ ናፅነት ባፅዕ ምስ ተታሕዘት ብ90 ኣሎ፣ ኣብ ዩቱብ ኣሎ። 91 ከዓ ተሳቲፈ ቦሎኛ ዓጥልያን ሽዑ እየ ተፈሊጠ ከም ሰብ። ኣብኡ ለይለ ፅቡቕ ትሕዝቶ ነይሩ ሽዑ ቅድሚ ናፅነት ብሕልፊ ተፈላጥነት ሽዑ እየ ተፈሊጠ ማለት እየ። ስለዚ ከምኡ እዩ ዘሎ እቲ ናተይ ብድሕሪ ባይታ። ማማ ጽጌረዳ ኸ? ከዓ ጽጌረዳ መሓረና ኣብርሃ በሃል። ኣብ ተረቐምኒ ተወሊደ ዓብየ። ምስ እንዳባሓጎየ ዓብየ ኣነ፣ ምስ ኣኮታተይ፣ ምስ ሓትነታተይ ዓብየ። ድሕሪኡ ተመሪዐ ንእሽተይ ከለኹ ዓዲ ባሕሮ ትበሃል ዓዲ ከይደ። እዚ ነይሩ እቲ ህይወት ማለት እዩ። ጽቡቕ። መጀመርታ ምስ ሰብ ከነላልየኩም ስለ ዘለና ኢና፣ ብፍላይ ከዓ ንማማ ጽጌረዳ ማለት እዩ። ከምቲ ዝበልናዮ ኣብ ዝተፈላለየ ኣጋጣሚታት ምስ ስነ ጥበባዊ ስርሓትካ ኹን ምስ ነብስኻ ብዙሕ ግዜ ተዛሪብካ ትከውን ትኽእል ኢኻ። ሎሚ ግን ኣብ ኣብነታውያን ሰብ ሓዳር ኢና ዘለና። ኣብነታውያን ሰብ ሓዳር ነባራትን ሓደሽትን ሰብ ሓዳር እንዳዓደምና ተመክሮ ናይ ሓዳሮም ከምኡ እውን ዝኽሪ ናይ ፍቕሮም ዘዕልሉልና መደብ እያ። ስለዚ ኣብኣ ኢና ዓዲምናኩም ዘለና። ሎማዓንቲ ከዓ ብዛዕባ ተመክሮ ናይ ፍቕርኹም እዩ ክኸውን ዕላላትና ዝበዝሐ። ስለዚ እታ ናይ መጀመርታ መዓልቲ ቅድሚ ናብ ሓዳር፣ ቅድሚ ናብ ከባቢ 45 ዓመት ንወርቃዊ ኢዮቤል ንኸተብዕሉስ 5 ዓመት ይጎዲልኩም ዘሎ። ናይ 45 ዓመት ተመክሮ ናይ ሓዳርኩም ቅድሚ ምዕላልና እታ ናይ መጀመርታ ዝተረኣኣኹምሉ ኣጋጣሚ መዓስ እያ ነይራ? እንታይ ድዩ? ኣነሲ ከም ዝብለኪ ጭፍር ይደርፍ ገለ ስለ ዝነበርኩ ዓፂድ ወፊርና ቆብዑ ኮይኑስ መርዓ ካብ ቆብዑ ካብ ዲሰምበር ሕጂ ዝሓለፈ ወርሒ እዩ መርዓ ዝቁፀር ንጥሪ። ሽዑ ሽሻይ ነይሩ። ሓደ መርዓ ተልዩ እቲ ዓድና ካልእ መርዓ ኣብ ርእሲ ኣይትድርብን ኢኻ። ዋላ እቲ ገንእ ድዩ ፊስቶ ድዩ ንስዋ ዝኸውን ልዕሊ 20 ዝኸውን ፊስቶ ኢኻ ትፅሙቕ። ዓዲ ሙሉእ መርዓ ከይፀቕጠኒ ኢኻ። ሽሻይ ነይሩ ሽዑ፣ ሰናይ ዘበን እዩ ነይሩ። ከይፀቕጠኒ ስለ ዝበሃል እንዳእከለ ተቋፂሮም ንመዓስ ንምክኤል እንዳእከለ ንኪዳነ ምህረት ተቋፂሮም ስለ ሰምዑ ተመሳተይ ኩሎም ተመርዕዮም። ቆፀራ ሒዞም። ኣነ ከዓ ኣቦይ ከዓ ኣይሓስበንን። ወይለ በለስ ዘበን ክትሓርፈኒ እያ ኢለ እንዳዓፀድና ከለና መርዓ ለዘበን ፈንቂልካ እምኒ ንዓይ ንበይነይ ተሓቢእኒ ኢለ ደሪፈ። ኣቦይ ወይለ ይብድሎ ኣለኹ ኢሉ ንቐዳማ ከይዱ ተራዊ መፂኡ እዛ ቆልዓ የሕፂኒ መፂኡ። መርዓ ቆፂረ መፂአ ኢሉ። ንወርሒ ቆፂሩ መፂኡ መርዓ ኮይና። መጀመርያ ኣብታ መርዓ መዓልቲ እየ ተሰሪቐ ዝርኢ ነይረ ቆልዓ ሽዑ። ቅድሚ ተራእኹም ኣይትፈልጡን ኢኹም? ኣበ ክንርሑቕ ርሒቑ ተዓዲሉ ዘይከዓ ኣቦኻ ዘምፅኣልካ ኢኻ ትቕበል። ሽዑ መርዓዊ መርዓ እንተትፅብቐለይ ፀጉራ ነዊሕ ዝኸውን ዓይና ፍሩይ ኩልና ኢኻ ትብል። ከመይ ይኮን ትኸውን እታ መርዓተይ እንዳልካ ትኸይድ ኣይትፈልጣን እያ። ወራድ መርዓ ኸዓ ሽሻይ ከመይ ይኸውን? ጥዑም ስዋ ዶ ህሉ፣ ጥዑም ምግቢ ዶ ህሉ ይብሉ። ሓሞ ኸዓ ገዝሚ ዶ ኾን ይብዝሑለይ፣ ክንደይ ይህቡኒ ገዝሚ? ኩላ ናታ ሓሳብ ኢኻ ትወፍር፣ ኣብኡ ኢኻ ትላለ። ኣብቲ ዳስ ተራኺብና፣ ንእሽተይ እያ፣ ጓል 12 ዓመት እኽሊ ተመርዕዩ። እዚኦም ተመርዒና፣ መርዓት ሒዝና መፂና። ዋ፣ 2 ወርሒ ተሓፂና። ኣዝዩ ፅቡቕ ዝኾነ ዕላል ኢኹም ተዕልሉና ዘለኹም። ማማ ጽጌረዳ ኸ እንታይ ኢልኪ? ምኽንያቱ በርሀ ከምዛ ትንክፍ ኣቢልዋ ፀንሐስ ጓል 12 ዓመት፣ 13 ዓመት ኢኺ ነይርኪ። ስድራ ክትምርዓዊ ኢኺ ምስ በሉኺ እንታይ ኢልክዮ? ዋላ ሓንቲ ይፈልጥ እየ ነይረ፣ ንእሽተይ እንድየ ነይረ። ርዳእኪ ዶ ኸ ነይሩ? እወ፣ መርዓ ምዃኑ ጥራይ ይርዳእኒ። ግን እንታይ እቲ ፀገም ዘለዎ ኢሉ ዝፈልጦ ነገር ዋላ ሓንቲ የለን። መርዓ በቃ መርዓ። እቲ ትርጉምስ ኣይፈለጥክዎን። ንመጀመርታ ግዜ መርዓዊ ምስ ረኣኽዮ ዳ እንታይ ኢልኪ? ዋላ ሓንቲ። ወዲያትስ እንታይ እሞ ከምዚ ኢለ ክገልፆስ ዓቕሚ ይነበረንን ሽዑ። ክገልፆ ገላፂ ሲ ኮንኩን ነይረ ማለት እዩ። ንእሽተይ ስለ ዝነበርኩ እታ መርዓ ጥራይ መርዓ በቃ። ወላ እቲ ጨጉሩ ገለ ደስ ኣይበለክን፣ ምኽንያቱ ኣፍሮ እየ ነይረ ክብለና ጸኒሑ። እወ። ናይ ከምኡ ስምዒት ክመጸካ ይክእል። እወ፣ እቲ ዕድመ ባዕሉ ክስታይ ይገብረካ እዩ ባዕሉ። ናይ ሓቂ። መርዓ ከመይ ሓሊፉ? ዝነበረ ሽሻይ፣ ዝነበረ ትሕዝቶ፣ ስድራ ከመይ ተሓጒሶም? ስድራ ሕጂ እንታይ ድዩ? ኩሉ ግዜ ወላዲ ተሳንዮም ዶ እዩ ዝበሃል። ንሳ ቆልዓ እያ። ሕጂ መርዓ ተበልኩ ክልተ ከብቲ ሓሪዱ መዓት ሽሻይ ዓዲ ምሉእ ኣብ ሓደ መዓልቲ እያ መርዓ። ካልእ መርዓ ተደራቢ ኣይነበረን። እዚ ግዜ ሓሚቑ ሎሚ እቲ ግራት እውን ደይሳ ኮይኑ ተመቓቒሉ። ቀደም ጽልሚ ስለ ዝነበረ ግራት ዓብዪ መዓት እቶት ኢኻ ትእቱ ነርካ። ስለዚ ገፊሕ መርዓ ኮይኑ በይና ተመሪዐ ማለት ምሉእ ዓዲ። ናይ ሎሚ ግን እቲ ግዜ ስለ እቲ ዘራእቲ እቲ ግራት ስለ ተመቓቐለ ዳርጋ ዘርእስ ኣብ ጅቦኦም ሒዞም ዘፍሩ ተበልኩ ኸሲ ንኣሽቱ እየን እተን ግራት። ሕጂ እቲ ሎም መርዓ እከለ ክመርዑ ተኮይኑ ምስኡ ኣርባዕተ ሰብ ተሰማሚዖም ዝገብርዋ ኣብ ሓደ ዓዲ እቲ ሰብ ክመቓቐል ምእንቲ። በይኑ ንምሉእ ዓዲ ይክእሎምኒ። ቆልዓ ዋላ ሕጂ ተረኣኽዎሲ ወዲ 8 ዓመት ይኹን መኣዲ ኢኻ በይኖም ትገብረሎም። ቀደም ተረፍ መረፍ ሂቦምና በሊዕና ተሓጒስና መረቕ ዘለዎ ድፍእ የብልና በሊዕና ንኸይድ ነርና። ሎም ኣይቀርቡኻን እዮም እቶም ናይ ሎም ወለዶ። መኣዲ ልክዕ ከም ዓበይቲ እዮም ዝቕረቡ። ሕጂ ብኸምኡ ግዜ ተቐይሩ። መርዓ ሎሚ ከምኡታት እዩ ኮይኑ። ብዝኾነ ከምኡ ተመርዒና ሕፅኖት 2 ወርሒ ተሓፂና ንማለት እዩ እምበር ምስ ኣደይ ትፀንሕ ኣነ እንዳበልዑ ፈፀኹ ጎተተት ሒዝያ ናብ መደቀሲ ክኸይድ ቢንጎራ እያ ነይራ። ኣብቲ ሽዑ ሕፅኖት ከዓ ክንመፃ ኢና እታ ሕቶ። ኣብታ ናይ መርዓ እንዲ ክሕዘካ ደልየ። ኣብዚ ሎሚ እዋን ዘሎ መርዓን ምስቲ ናይ ቀደምን ከመይ ተረኣዮ ንስኻ? ብኩሉ ነገሩ ማለት እዩ። እቲ ናይ ቀደም ገፊሕ ከም ዝነበረ እንዲኻ ክትነግረና ፀኒሕካ። እቲ ዓቕሚ ዘይብሉ ኸ ኣግፊሑ ድዩ ዝገብሮ ነይሩ ዋላስ? ጭሉቕ ዝበሃል ኣሎ እንድዩ። ከም ማሕበር ገይሩ ዝወሰዱ እውን ኣለዉ። ሕጂ እንድሕር ዘይብልካ ኮንካ ዘይብልካ ኢኻ። ንኣብነት ሲ ኣብ ሓደ ዓድስ ሕያዋይ ኩን ዝበለ ነይሩ እግሪ መገድና ክንስዕቀኩም ብዙሕ ሕያዋይ ክብለካ ከሎ ለባም ዘይኮነ ነይርዎም ወዶም ግን ወዲ ሃፍታም እዩ። ጓል ድኻ ከምፅሉ ስለ ዘለዎም ተሓተትዎም ናብኡ እንዳኣትያ ጓልና ፅቡቕ ኢሎም መርዓ ገይሮም። እሞ ኣርባዕተ ሰብ ኢኹም ትመፁ ትሕዝቶ ይብልናን ኢሎም። ሕራይ ኢሎም ኣርባዕተ ሰብ ከይዶም መርዓት ኣምፂኦማ። እቲ መርዓዊ ሽዑ መርዓቱ መርዒቱ ሓጒሱ ኣሎ። ናብቲ ክሸይን ኢሉ ዝወፀስ እቶም ደቂ ዓዲ ከዓ እንዳ ኣከለ ደኣ ድኻታት እንታይ ሓሪዶም ሎም ይኾኑ ኢሎምስ፣ "እታ ኣከለ" ኢሎሞ ብሽሙ ነቲ መርዓዊ። "ኣብየት ከመይ ደኣ መርዓ ፅቡቕ ሓሪዶም ኢልኩም?" ኢሎሞ። ሕጂ ክልተ እኳ ኢልዎም። ሕጂ ሰንቢዶም ክልተ በጊዕ ድዮም ሓሪድሎም፣ ክልተ ደርሁ ድዮም እንታይ ክልተ እንታይ ዝብሎስ ድባ እታ ሚስጥር ክነግር ኣይነበረን ግን ሕያዋ እዩ ኢልዎም። ሕጂ ሕብረተሰብ ዓቕሚ ገይሩ ዝመርዑ ኣቦይ ሕጂ ገፊሕ መርዓ ገይሩ ገዛና መርዒና ርኹባት ስለ ዝነበርና ብሕርሻ ሓፍተይ ስዑድያ ነይራ ክብራ ገለ ትበሃል ጥማር ሰዲዳ ካብኡ ክዳውንቲ ናይ ስዑድያ ባድላ ኣለዉ ስእሊ ካብ ስዑድያ ይመፂኒ እምበር ሰብ በብዓቕሙ እዩ ዝምርዖ። ገፊሕ ዝገብሮ ኣሎ። በቲ ዓቕሙ ኣፅብ ኣቢሉ ዝገብሮ ከዓ ኣለዎ ማለት እዩ። ምክንያቱ ምዚ ናይ ሎም እንዲ ከመሳስሎ ደልየ። ናይ ሎም ደኣ ካልእ እንድዩ። ዋላ እቲ ዘይብሉስ ተመርቂሑ ድዩ ተቢሉሲ ኣዝዩ ገፊሕ ዝኾነ ውራይ ክሓልፍ ኢና ንሪኦ ዘለና። ናይ ሎም ውድድር እዩ። እቲ ሰብ እንታይ ኢኻ ትብል ትኽእል እሞ ምክንያቱ ፀሞቕቲ ንሓማውቲ ዝኸዳ ሽፈን እንዳገዛእኻ ዋ እዚ ነገር እዚ ሲ ገፍሕ ኣሎ። ስለዚ እንታይ እዚ ሕጂ ኣስቤዛ ምብዛሕ እዩ። ፋሽን እዩ። ናይ መሸለሚ ዳስ መዓት መፅእ ናይ ሎሚ መርዓ ክዳውንቲ ካልኣይ ሰንበት ክንመርዖ ኢና እወ። በበይኑ ዓይነት በበይኑ እዩ። ንሕና ከዓ ዳስ ጌርካ ቆፅሊ ጌርካ ዳስ እያ ነይራ። ኣብኣ ከለኻ በታ ባህላዊት ንሱ ከዓ ጥዕም ነይሩ። ንሱ ከዓ ጥዕም ነይሩ ብጣዕሚ። ንሱ ጥዕም ነይሩ። ማማ ፅገሬዳ ኸ ኣብቲ ናይ መርዓ ዘለኪ ርእይቶ ወፅዓ ናይ ጓል ኣንስተይቲ ብፍላይ መርዓ እንድሕር ደኣ ሓሲብካስ እቲ ዝበዝሐ ካብ መጠቃ ምስንካት ጀሚርካስ ነታ ጓል ኣንስተይቲ እዩ። ንዓ እዩ ዝደክም እወ ብጣዕሚ እወ። ናይ ሎሚ ዘሎ ገፋሕፋሕ እናረኣይኺ እንታይ ትብል? ናይ ሎሚ ደኣ ብጣዕሚ ገፊሕ እንዲ ዘሎ። ናይ ቀደም ግን ኣብ ዓድኻ ስድራ ይሕግዙኻ፣ ዝኾነ ጎረቤትካ ሕግዘካ፣ ገለ ሕግዘካ። ኣብዛ ሕጂ ዘለናያ ግን መራ ዋሒድ ፋስታ እዩ፣ ገፊሕ እዩ። ብገንዘብ ጌርካ ኢኻ ተሓጋገዝካ የለን፣ ኩሉ ክስታይ ባዕልኻ ኢኻ ክስታይ ትገብሮ። ኣብ ናይ ሃገረሰብ እንድሕን ኬድካ ግን ነናትካ ብነንሕድካ ኢኻ ትተሓጋገዝ። እንበይኒ ከምዚ ትብሎ ዘላ ኣብ ሃገረሰብ ሓቦታትካ ገንእን 50ን ይገብሩ። እዚ ሕጂ ዋላ ዘይብሉ ገንእን 50ን ይሕግዘካ። ኣነ ኣቦይ 10 ስዋ እንድሕር ገዛና ተጸሚቑ፣ ሽዱሽተ ሽዱሽተ ሸውዓተ ከኣ ደገ እዩ ዝመጽእ። ይመጽእ ካብ ደገ። ዓርኮቦይ የምጽእ፣ ሓወቦይ የምጽእ፣ ኣሞይ ተምጽእ። ተሓጋጊዝካ እዩ ነይሩ ሽዑ ዝመጽእ። ሓገዝ ነይሩ። እወ፣ ኩሉ ባህሊ መዳዩ ከምኡ እዩ ሓገዝ ነይሩ። ነይሩ። ኩሉ እቲ ወግዒ ዝነበረ ናይቲ መርዓ ኣዝዩ እንድዩ ደስ ዝብለካ። ኣብቲ ናይ ቀደም ክትርኢ እንከለኻ ኸኣ፣ እቲ መርዓዊ ናብ እንዳ ጓል ክኸይድ ከሎ፣ ወይ ከኣ እታ መርዓት ናብ እንዳ ወዲ ክትከይድ ከላ ዝነበረ ባህሊ ስለ ዝኾነ፣ እተን ደቂ ዓዲ፣ እተን ጎራዙት፣ ደርፊ እንዳደረፋ ድዩ፣ እንዳጸረፋ ድዩ እየን ዘእትወኦም። ኣብዚ ከመይ ትዝክርዎ ንስኹም? ተባሂልልኩም ድዩ? ንስኺ ጽገረዳ እውን ትፈልጢ ተኾንኪ ትብልኒ ኢኺ፣ ግን ንዓይሲ ኣይተባህለለይን። ኣብ ምቕንጣጥ እየን ንዓ ዝብላ። ኣብ ምቕንጣጥ፣ እወ። ኣብ ጉንዲ መጠረ፣ ሓዊ ተናጠረ፣ ኣጆኹን ሳንዳየ፣ ዓቐብ ዝተረረ። ኣብ ምቕንጣጥ ድሕሪ ሶብ እንድያ፣ ምቕንጣጥ እዩ። ኢለ ንዓ ሞራል ዝህብ፣ ነታ መርዓት ከምኡ ይደርፋላ እተን መሓዙታ። ሕጂ መርዓ ምስ ኮነ ኸዓ፣ መርዓት ሕጂ ንዓዲ ክትመጽእ ከላ፣ ንዓይ ክብገስ ከሎ ካብ ዓዲ፣ ኣያየ፣ ሓለንጊ በለስ፣ ኪድ እሞ ደሓን ተመለስ። ኣያየ፣ ሓለንጊ ሰቲ፣ ኪድ እሞ ተገዘን ከብቲ። ኣያንየ፣ ካን ዋልታኻ ጓል ኮይነ እምበር፣ ምኸድኩ ምሳኻ፣ ይብላ ነተን ኣሕዋተይ ከኣ። ደቂ ዓድና። ወራ መርዓ ምኸድኩ ነይረ፣ ጓል ኮይነ እምበር፣ ጓል ኣይትኸይድን እያ፣ ወዲ ጥራይ ትኸይድ። እንዳባላይ ኣፋንዋኒ። ክኣቱ ከለኹ እቶም መርዑ ከኣ ኣብ እንዳ ጓል ከኣ፣ ጸርፊ ኣሎ። ንሳተን ከኣ ንዓይ ጸርፋኒ። እዚኣ ሒዝናያ በቕሊ ክንከይድ ከለና ስጋብ ዝበክየን ጸርፋኣ። ጓልታ ሽሉ፣ ትርእሲ ወዲዚኣ ሽሉ፣ ጎተናኻ ከልቢ ሸይኑሉ ብላኒ ንዓይ ክኣቱ ከለኹ። ናብቲ ዓዲ እወ፣ ይጸርፋኒ እየን፣ ከምኡ ይብላኒ። እንታይ ይብላኻ ነይረ? ወዲዚኣ ሽሉ፣ ጎተናኻ ከልቢ ሸይኑሉ። ነዚኣ ኸኣ ጓልታ በሰር። ትርእስኺ መእከብ ሓሰር። ትርእስኻ መእከብ ሓሰር ይብላ ንዓይ። ወዛ ገሰር ትርእስኻ መእከብ ሓሰር። ሕጂ ጸርፊ ጸርፋኒ። እወ። ንዓ ኸኣ፣ ዓባ እያ ክንዲ ኖራ፣ ኣብ በረኻ ሒዛቶም ሓዲራ፣ መርዓ ስለ ዝረሓቐና፣ ስለ ዝደንጎና፣ ጸልሚቱ ክንኣቱ ከለና። ዓባ እያ ክንዲ ጻጸ፣ ኣብ በረኻ ሒዛቶም ትቑጸ። ናይ ሰተታ። ናይ ሰተታ፣ ብድሕሪ ክሳዲኺ እያ መይታ። ኣደይ መይታ ድያ ሽዑ፣ ትብል እታ መርዓትከ። እቲ ዕድመ ኸኣ ንእሽተይ ስለ ዝነበረ። እወ፣ ሕጂ ከምኡ እዚ ባህሊ እዩ። እወ፣ ብሓቂ። ከምኡታት እዩ። ጽቡቕ። ሕጂ ኣቦይ ማሰኛ እዩ። ሆ ክብል ከለኻ መርዓት ክንኣቱ ከለና ናብ እንዳ ጓል ስቦ ሌጋብ ስቦ ዝበሃል ኣሎ። ሕጂ ስቦ ሌጋብ ስቦ ኢልካ መገለለ ይብል ሰብ ኣብ ስቦ ሓለገ ስቦ ሌጋብ ስቦ እንትም ነበራ መርዓ ከምኡ ዳርካ ትኣቱ ኣብቲ ውሽጢ ምስ ኣተኻ ከምዚ ኢኻ ትዘውር መገለለ መገለለ ኣናብስ መጺኦም ከም ኣንበሳ ዱር ዘፍርሕ ገጾም ከም በትሪ ምሴ መለይ ዝቁርጾም ከም ኣዕዋፍ ሰማይ ጥዑም ዝድምጾም መጺኦም ይኹን ጓልኩም መሪጾም ብስነ ስርዓት ወዶም ሃኒጾም እንዳበሉ ደሮና ዕምጽ ጋ ዝብል ተኸላቢ ይበልካ ትውድእ ሽዑ ማለት እዩ። ናብ ገዛና እንዳ ወዲ ምስ ከድካ ከምኣ ኢልካ ኣቦይ ከዓ ሆላኻ የእትወካ። ከምኡ ኢሉ የእትወካ። ሕጂ እቲ ባህሊ ከምኡ እዩ ነይሩ። ሕጂ መርዓት ምሽ እናጸረፈት ተኣትያ፣ ኣነ ኻኹም እንዳጸረፍኩ፣ ኣብቲ ገዛ ኸዓ ሲቦ ለገብ ሲቦ ኢሉ ምስ ኣተወ፣ ሽዑ ገኒ ናይ ወራድ መርዓ ፍሪት ኣላ፣ እቲ ካልእ ገኒ እተል ናይ ወራድ መርዓ ስፔሻል ፍሪት እያ። ካብቲ ዘሎ ዝበለጸት። በይና መርዓ ኣላ፣ ትውፈየሎም ንወራድ መርዓ። ካብኣ እሶም ጥራይ እዮም ዝሰትዩ። ሕጂ ገኒ ተሰትዩ ምሸት ይኸውን፣ ኣብ ገለ ዓዲ ዓርኪ ርእሲ ይሕልዋ ንእሽተይ ስለ ዝነበረት፣ መርዓዊ ምስኣ ይድቅስ፣ ኣብ መንጎኦም ይድቅስ። ስጋብ ሳልስቲ ቤት ሕማ ዝበሃል ኣሎ። መርዓት ኣትያ ኣብ ቤት ሕማ እያ ትኣቱ። ሓወቦይ ተልዩኒ ዘይተፋትሐ ኣብኣ እያ ትኣቱ። ምእንቲ ንኦም ኣብነት ክንከውን ኣብ ቤት ሕማ ትኣቱ። ኣብ ዘይተፋትሑ ስድራ፣ ኣርኣያ ክኾኑ ስድራ ኣብኣ እያ ትኣቱ ድቅስ ኣብታ ንእዲ። ኣብኣ ኢና ተሓጺና። ሽዑ መጀመርያ ኣነ ቀደም የዕሩኽተይ ቅድሚ ዓመት ስለ ኣብ ሰሜንያ ስለ ዝተመርዓዉ፣ ከም ገለ ብፍርሒ ገሊኦም ኣለዉ፣ ብባህሊ ጸኒሑ እንዲ ደብተራ ሰሪዎም፣ ስርየካ ኢሎም እቶም ኣለዉ፣ ከምኡ ዝገብሩ ምእንቲ ሰልዲ የድልየን ይብሉ። ብፍርሒ ጥራይ ይቐርብዋ እሞ ፈሪሖም ዋላ ሓንቲ ሕጂ ከምኡ ስለ ዝኾኑ ኣነ ደርፊ የውፅኣሎም ነይረ። ሕጂ ይደርፍ ነይረ እቶም መርዑ። እቲ ኮና ይጸምሑ ወሲሉ እንዳይ ባህሊ ናይ ዋሰ ደርፊ እንዲ። ሕጂ መድሓን የጉሪ፣ ንኣብነት ነታ ዓርከይ እከለ፣ እከለ ትብል። ሸታሕ ናብ ሕምብርተይ፣ ንመን እየ ዝነግሮ ደይ ወላዲተይ ኢልካ ትደርፍታት ኣሎ። ሕጂ ባዕልኻ ኣላጊብካ። ኣላጊብና እዩ ትደርፍ ከም ትጓሳል። ሕጂስ መሸሲ ኣብ ናትና ከምዚ ኢሉስ ኣብ ናት ክንርኢ ኢና እናተባሃሉ፣ እዚኣ ኸዓ ንእሽተይ እያ። ኣነ ኸዓ ቅድሚኡ ተመኩሮ የብለይን። ኣይፈልጥን እየ እኮ። ወዲ ክንደይ ዓመት ነርካ ናታ? 18 ዓመት እየ ነይረ። ቅድመይ ተመርዓዊ ዓርከይ በቲ በረኻ ንሽልና ከይድና ደቂስና ከመይ ገይሩ ኢድና ከመይ ሓደ ኢዳ ትንፀፋ፣ ሓደ እግራ ከምዚ ገይርካ ኣርእዩኒ። ኣይፈልጥን እየ። ብምንታይ ንግራት ከማን በየን ትኣትዎስ ትፈልጥ ኣለካ። እንቁላፉ ተሓሪስካ ውሕጅ ሂብዎ ከይዱ። ሰያፍ ከምዚ ገይራ ትሓዞ ንግራት። ንሰበይትኻ በየን ከመይ ገይርካ ትኣትዋ ኣይፈልጣን። ኣብ ጽገረዳ እያ መጀመርያ ፈቲና፣ ንሳ ግን ተሓባቢራኒ፣ ቆልዓ ተሓባቢራኒ፣ ሰሊጡኒ። ሽዑ ብተኹስን ገለን ኣቦይ ሰሓቕ መይቱ ተሓጉሹ። ኣብ ሰዓቱ እየ መርዕየ ኢሉ። እዚኣ ሕጂ ኣይርስዓ ኣብ ህይወተይ ተሐጎሰኒ ንሳ እያ። ተዘየብል ነይረ። እቶም ኣዕሩኽትኻስ መሊሶም መበሉ ምጸረፉኒ። ጸረፉኻ። ምጸረፉኒ። ምኽንያቱ ኣብ ናይ ኩላቶም ከኣ እስኻ ከኣ ትብል ነርካ። እወ። ጸርፎም ነርካ፣ ደርፊ ተውጸሎም ሕጂ ነርካ። ንኣብነት ወደሞይ ኣሎ ኣብዚ ዓዲ፣ ወዲ ሓወቦይ ከኣ ብሰማይ ጣዕሞ መይቱ ነይሩ፣ ከተማ ዕባይ ዝመጸ ኣብቲ መርዓ። ሕጂ ነቶም ንኣሽቱ ስለ ዝነበሩ ኣዕሩኽ ከሊኦሞም ንዓይ በይነይ ዓጽዮምኒ ምስ ጽገረዳ። ክፍትን ተበልኩ በየን ገርና ኣይከ ፈሪሐ። እቲ ዕባይ ከተማ ወዲ ሓወቦይ ሓንቲ ይብሉን። ፈሪሑ ንዓሞ ኢሎም ኣውፂኦም ንፋስ ኣውቂዖም ኣብቲ ደንበ ኣኹሊሎም ኣጆኻ። ኩሉ ጽቡቅ እዩ ነይሩ ማለት እዩ። ጽቡቅ ኣብዚኣ ግን ጽኖት ግን ተኳሳተር እዩ። ኣነ ውፅእ ተኢለ ናብ ኣደይ ከይዳ ሽኩዕ። ቆልዓ ስለ ዝነበረት። እኽሊ ተመርዒኡ ወተተት እዩ። ስለ ዝነበረት። ኣይተፈለጠና ፍቅሪ ኢልክን ዲኺ? እወ። ፍቅሪ ሲ ኣይነበረን። ሓቂ ዶ ይሓይሽ? ከመይ ጌርና ነፍቅር? መሳ ትሃድም። እወ። ኣነ ድሕሪኣ ስሒበ ከምጽእ ናብ መደቀሲ። እዚ ሲ ፍቅሪ ዝበሃል ኣይነበረን። 2 ዓመት ብኸምኡ ተጓቲትና ንዓዳ ተመሊሳ 2 ወርሒ ተሓጺና። ጽቡቕ። ናይ በርሀ ምስ ኣዕሩኽቱ ዝነበረ ቃልሲ ኩሉ ከዕልለና ጸኒሑ ማማ ጽገሬዳ። ንስኺ ኸ ካብታ ንመጀመርታ ግዜ ኣብታ መርዓ ኢኺ ርኢኽዮ ከምዚ ኣድም ኣቢልኩም ዘዕለልኩምኒ፣ መሓዙት ነይረን ድየን ምሳኺ? ኣይነበራን። ኣይነበራን። በይንኺ ኢኺ ነይርኪ? በይነይ ነይረ። እንታይ ኢልክሞ ንመጀመርታ ግዜ ምስ ረኣኽዮ? ዋላ ሓንቲ። ዘፍልጦስ ኣይነበረንን ከምቲ ዝበልኩ ክንዲ ምስቲ ቆልዓ ስለ ዝነበርኩስ እንታይ እሞ መርዓ ጥራይ ምዃኑ የሐጉሰካ፣ መርዓ መርዓ በቃ። ድሕሪኡ ኸ መርዓ ምስ ተወድአ ኸ ዓርኪ ርእሲ፣ እቲ ቀዳማይ ዓርኪ ርእሲ እዩ ምሳኺ ኣብ ጎንኺ ኮይኑ ዝሕብሕበኪ መስለኒ። ከመይ ነይሩ? ከመይ ገይሩ ይከናኸነኪ? ብጣዕሚ ጽቡቅ። ትዝክርዮ ዶ? መን እዩ ነይሩ ሽሙ? መን እዩ ነይሩ? ፍጹም። ነይሩ፣ ጽገበሉ ኣሎ፣ ፍጹም ተኽሉ ኣሎ፣ ነይሩ፣ ነይሮም እንድዮም ግን፣ ጽገ ዝበሃል ነይሩ፣ ፍጹም ነይሩ። ብጨፈራ 2 ወርሒ ምሉእሲ ጨፈራ ምሉእ፣ ኣነ ጨፈራ ስለ ዝነበርኩ፣ ዓዲ ምሉእ ኣብ ገዛና እዩ ዝመጽእ። ስዋ ኣሎ ኩሉ ሻዕ። ጽኖትሲ ጽቡቅ እዩ ነይሩ ብጣዕሚ። ንእሽተይ ምዃና እያ ክስታይ እምበር፣ እሱ ደኣ ብጣዕሚ ጽቡቅ ነይሩ እቲ ሕጽኖት። ሕጂ ክኸውን ነይርዎ ትብል። ክትደግሙዋ ኢኹም ደሓን ሕጂ ናይ 50 ዓመትኩም። በርሀ ኣድም ኣቢሉ እንታይ ክብል ጸኒሑ፣ ንእሽተይ ስለ ዝነበረት ቃልሲ እዩ ነይሩ፣ ትሃድም፣ ናብ ኣደይ ትኸይድ ነይራ ይብል ነይሩ እሞ፣ ሓማትኪ ከመይ ተቐቢለናኺ ንእሽተይ ስለ ዝነበርኪ? ትሕዘኒ፣ "ኪድ ኣበይ ደለኻ ኢኻ ንስኻ፣ ኪድ ኣብ ዳምስኻ ኣምሲኻ፣ ምሳይ ደሓን ትሕደር" ትብሎ፣ ግን ኣይገብርን እየ ከምዚ ትርእዮ፣ የብሎ ይኸይድ፣ ግን ኩሉ ሻዕ ባእሲ። ኢልኪ ነይራ? ትከላኸለለይ። ምሳይ ኩኒ። ብጣዕሚ ምሳይ ትድቅስ ትብል። ትከላኸለለይ እያ ነይራ ብጣዕሚ። እቲ ዕድመ ንእሽተይ እንድዩ። እወ፣ እቲ ዕድመ ስለ ንእሽተይ። ናይ 12 ዓመት ኣዚኺ ንእሽተይ ኢኺ። ኩሉ ነገር እውን ኣይበሰልክን ስለ ዝነበርኪ፣ ዝኾነ ነገር ክርዳእኪ ይክእልኒ። ወላ ኣብቲ ዝኽሪ እውን ናይ 45 እንዲ ትርስዖ ኢኻ። እወ፣ ስለ ዘይትዝክሮ ኩሉ ግዜ ትርስዖ። ጽቡቕ። እስከ ሕጽኖት ከ ከመይ ነይሩ? ኣዝዮም ብዙሓት ዝኾኑ ኣዕሩኽ ከም ዝነበሩኻ ኣድም ኣቢልካ ነጊርካና ጸኒሕካ ኢኻ። ዝነበረ ጨፈራታት፣ ዝነበረ ሳዕስዒት፣ ምዝንጋዕ ክኸውን ይኽእል። ባዕልኻ ንባዕልኻ እውን ስነ ጥበበኛ ስለ ዝነበርካ፣ ኣብ ናይ ኩላቶም ከኣ ትደርፍ ስለ ዝነበርካ፣ ንስኻ ትደርፍ ነይርካ ዶ? ተዘናግዖም ነይርካ ዶ? ሕጂ፣ እወ፣ ኣነ ሕጂ ክራር ኣላ፣ ጭራዋጣ ኣላ። ንዕኡ ደልዮም ቴፕ ከኣ ኣላ፣ ካብ ስዑድያ ዝመጸት ናይ ሓፍተይ። ሕጂ ዳርጋ ኣብ ቴፕስ ኣብቲ ዓዲ ወይ ክልተ ናህና ነይራ፣ ካልእ ከኣ ዳቅሽ መንግስቱ ነይራ። እምበር ቴፕ ኣይፍለጥን። ኣይርከብን እዩ ነይሩ። ኣነ ግን ካብ ስዑድያ ሓፍተይ ስለ ዝሰደታ፣ ንዕኡ ክሰምዑ፣ ደርፊ ክሰምዑ፣ ክራር ኣነ ከስምዖም፣ ዋጣ ከስምዖም፣ ክልቲኤን ስለ ዝሃርም፣ እቲ ገዛ ምሉእ እዩ ዝብል መንእሰይ። ኣብ መንጎ ከኣ ጨፈራ ዝበሃል ኣሎ። ኣነ ኣብታ ቀዳመይቲ ካሴተይ ስዮማይ ዝብል ኣሎ። ባ ስዮማየ፣ ስዮማየ፣ ኩላ መርዑ ስዮማየ እዮም ዝብሉ። ዋላ ኣብ መርዓ ጭራዋጣ መጺኡ ክኢላ፣ ኣብቲ ወጋሕታ ናይ ግድን ጨፈራ ክህሉ ባህሊ እዩ፣ ኣብቲ ዓዲ ልሙድ እዩ። መሬት ኣጉሕ የብላ ነይረ ጭፋር ማለት እዩ። ሕጂ እቲ ጨፈራ ብዙሕ እዩ ጽቡቕ። ዓድን ኢለ ሓዲረ ኣብ ገደና፣ ሰበይቲ ኢለ ሓቂፈያ ጓውና፣ ርእይ ተበልኳ ጨጓር ኮይና ስዮማ እዮም ዝብሉ ሰብ። ሕጂ ብዘይ ሓዊ ትረስድ እንደ መቕሎ፣ ብዘይ ክንፊ ትነፍር ዶ ሊሎ፣ ብዘይ ዓዱ ዝኸብር መን ኣሎ? መዓት እዩ፣ ብዙሕ እዩ፣ ኣብቲ ደርፈይ ኣሎ። ሕጂ ጨፈራ፣ በቲ ክራር ኣስምዖም፣ በቲ ጭራዋጣ ኣስምዖም፣ በቲ ቴባላ ስለ ዝኾነ ክልተ ወርሒ ሙሉእ ንህትልኪ ጽሙማ ዝበሃል የለን። ጽቡቕ ኢና ተሓጺና፣ ባህሊ ስለ ዝኾነ ከምኡታት እዩ ነይሩ። ኣብ ናይ ካልኦት ውራይ እኳ ተጸብቕ ዝነበርካስ ኣብቲ ናትካ ከኣ ናተይ ከኣ ከምኡ። ተስፍታት እዩ ነይሩ ማለት እዩ። መስገን ነው። ዝነበረ ጸወታታት ከ ከመይ ትዝክሮ? ዝነበረ ባህላዊ ጸወታታት ኣብዚ ግዜ እዚ ብካርታ ብኻልእ ተተኪኡ ዘሎ? ሻሕ ማእሲ ዝበሃል። እንድዩ፣ ሻሕ ትብላ ናይ ከምዚ ነይሩ። ዕንጨይቲ ጸሪቦም፣ ተምዕርኹ፣ ተምዕርኹ። እዚ ከምዚ ገይሮም ቆርቆርካ ማለት እዩ፣ በቲ ዕንጨይቲ ገይሮም። ሸደድ እዩ ዝበሃል፣ እዚ ብትቕርቅሮ ሽዑ መን ሰብኣይኪ ኢልካ ብዙሕ ክስታይ ትዛረብ ማለት እዩ። መን ሰብኣይኪ ጎይታይ በርሀ ገለ ክትብል ኣላ። ደድሕሪ የስዕብኪ የስዕበኒ። ሽንቲ ዶ ጎጽጉጽኪ የጎጽጉጸኒ። ሓደ ዶ ጎርሙጽኪ የጎርሙጸኒ። ከዘይ ገይራ ጥቕርቃ ይሕምዋ። በሊ እቲ ባህሊ ኣምጽዮ። ጸኒሑ እንዲ ባህሊ። ድልኽ፣ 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 ጎይታይ በርሀ የብለለይ እልኽ። ባህሊ እኮ እዩ እዚ። ኣውሑ እንዳበይ ሃፍቱ፣ ኣውሑ እንዳበይ ሃፍቱ፣ ኣውሑ እንዳበይ ሃፍቱ። ካብ ኣቦይን ካብ ኣደይን ንጎይታይ በርሀ ይፈቱ። እዚ ኩሉ ኢኻ ትብሎ። ነይሩ ክበዝሕ መዓት እየ፣ ኣይዝክሮን እየ ኣነ ሕጂ። ከለኻስ ፍቕርኻ ኢኻ ትገላለጽ ነይርካ። ትገላለጽ። ኣስመራ ነዊሕ እምበር። ከምኡ እንዳበለት እያ። ባህሊ ስለ ዝኾነ ዋላ ሓንቲ እቲ ባህሊ ኣዝዩ ገላጺ ምዃኑ ደስ ዝብለካ። ብዓቢኡ ነቲ በዓል ቤታስ ከመይ ጌራ ተኣዛዚት ከም ትኸውን። ምኽንያቱስ ጎይታይ ቅድሚ እታ ሽሙስ ጎይታይ እትዮም፣ ጎይታይ በርሀ ጊላይ በልዮ እንዳበሉ እዮም ዝብልኹም ነይሮም፣ ዝእዝዙኹም ትእዘዛ ነይርክን ማለት እዩ፣ እተን ደቂ ኣንስትዮ። ካብኡ ናብኡ እውን ቅርበት ንኽህልወካ፣ ብሽሞም እውን ስለ ዘይጽውዑ ዝነበሩ እቶም ናይ ቀደም ኣቱም ኢኹም ትብልዎም ነይርኩም ወይ ከዓ ብበኹሪ ውላድ እዮም ዝጽውዑ ነይሮም እቶም ናይ ቀደም እወ፣ መስለኒ። ልክዕ ኣለኽ። እወ። ብድሕሪኡ እንዳማዕበለ ስለ ዝኸደ ትጸዋዋዕ ትኽእል እንዲኻ። ግን ብዓብዩ እስቲ ፍቕርኻ መገላለጺ ክኸውን ኢሎም ዝነበረ ጸወታታት ኩሉ ንፍቕሪ ዝገልጽ እዩ ነይሩ። ካልእ ጸወታታት ትዝክርዎ ከ እንታይ ኣሎ? ሕጂ ካልእ ኣብ ዓድና ዝግበር ኣነ ዝብል ዘለኹ ኣካል ዓዲ ክህሉ ይኽእል እዩ። ኣብ ዓድና ግን ኣብ ዓዲ ባሕሮ ንሳ እቶም የዕሩኽ እቶም እንዳመርዑ ዝመፁ ኣደራራስ ኣሎ። ትፃወት ኣደራራስ ገበጣ ኣሎ፣ ገበጣ ትፃወት ሻሕ ማእሲ፣ ዋዕለት ሓደረት ኢልካ ሰሪሕካ እንድሕር ኣውዲቓ ትቐርቀር ከም ዝብለኪ ብሰብኣይ ገልመለ ኣሎ። መጨረሻ እቶም ጓሰት እንታይ ይደልዩ? ብደንቢ ትበሃል። ኣብ ዓድና እያ። ብደንቢ ንገርያ፣ ግለጽያ እሳ። እንታይ እያ ብደንቢ? ንዓ ከይፈክል። ብደንቢ ከኣ ኣላ ከኣ፣ ሳዕምዮ ይብሉኺ። ኣብዛ ከም ኣብ ኣፉ ሳዕምዮ፣ ኣብዚኣቱ ሳዕምዮ፣ እዚኣቱ ሳዕምዮ፣ እዚኣቱ ሳዕምዮ፣ እዚኣ ኣርእይና ብኸምታ ትገብሮ ማለት፣ ብእዝኒ ሕጂ ከምዚኣ፣ ከምታ ዘላ። ብደንቢ ሕጂ ከምኣ ሰብ እዚኣ። ያላ፣ ወ፣ ላይ፣ ወ። ከመይ ገይርክ ስዕሚ ነርክ፣ ከመይ ገይርክ ኣርእይና፣ ወ። ወ፣ ባህሊ እንዲ። ብናቶም እየ ዝኸይድ። ብደንቢ እንድሕር ተባሂልካ ኣይትገብር። ብደንቢ ተተባሂልካ? እርካ። እዚኣ። እዚኣ ከይረኣየ ዝኸይድ ጓሳ የለን። ተዘይርኣያ ኸ ትቕጻዕ ድያ? ትቕጻዕ። ብዙሕ ሕጂ ዝሓፍራ ረኽብዋ እሞ? ዋላ ሓንቲ ምዃን እዮም። ጥራይ ንኸምኣ በቃ። መመሊሾም ስለ ዝቖጽዑኻ ግን ይውስኹኻ። ክንድዚ እየን ኢሎም። 100፣ 10፣ 20 እንዳበሉ እንዳወሰኹልካ ከዱ። እወ፣ ተብዝሕሉ፣ የብዝሕላ እንድሕር ዕጢጥ ኢላ። እወ። ኮለጋና ግን ከይብሉኻ ከለዉ ብደንብ እንድሕር ኢሎምኻ ባዕልኻ ብድድ ተይልካ ይምሕሩኻ ዋላ። እዚኣ ርሳዕ ኣብ ዓድና እያ። እንድሕር ካልእ እንድሕር ኣላ የላ ኣይንፈልጥን እያ። ንሕና ግን ኣብ ዓድና ከምኣ ንገብር ነርና። ንሕና ኸኣ ንደልያ ኢና እዚኣ ክንሰዓም ሻዕ። ሕጂ እንዳ መርዑ ኩሉ ሓመድ እዩ ዝኸውን እቲ ገዛ። ምድሪ ቤት እንዲ ሓመድ እንዲ። ክስዕስዑ ክነጥሩ ከበሮ ሒዞም ሓመድ ይኸውን። ንግሆ ትስኢላ ክትኩስትር ይግባእ መርዓት። ኣደ መጺኣ ማይ ረብሪባ፣ ተሲእኹም ዶ ኢላ፣ ማይ ረብሪባ ዶርና ከይከውን፣ እየን ዝኹስትራ ኣለና። ሕጂ ንኣብነት፣ ትኹስትር ነርኪ ዶ እስኺ? ዝክር ዶ? እታ መሕጸኒትና ትኹስትር እያ ነርኪ? ብሓቂ? ሓንቲ ሓያል መርዓሲ ኣይትኹስትርን ኮፍ ምስ በለት። ኣዲኡ መጺኣ ነቲ መርዓዊ ትኹስትር። ዋ፣ ሕጂ እቲ መርዓዊ ኸኣ፣ ኣንቲ ኣደይ፣ ዋ፣ ትኹስትሪ፣ እንታይ እሞ ክገብር? ክሸይን ምስ ወጸ ሕሹኽ ኢላቶ። ኮስትር ዘይትብላ። ኣነ ብኣረጊተይ ክኹስትር ዝበላ። በሊ ጽባሕ ሓንቲ ሲስተም ንግበር። ንግሆ መጺኡ ክኹስትር እሞ፣ ኣደይ፣ ኣነ ክኹስትር ክብለኪ እየ። ንስኻ ኣይበካን፣ ወዲ ዶ ክኹስትር እዩ ክትብልኒ ኢኺ? ኣብ መንጎ ሃብ ኣነ ክኹስትር ኢላ ክትኩስትር እያ። ከምኣ ንግበር ተሰማሚዖም። መርዓት ጋና ቃጽያ። መፅያ ሰበይቲ ቀደማ ክትኩስትር፣ ኣደይ፣ ኣነ ዝኩስትር ሎመዓልቲ፣ ስኽ ብኣረጊትኪ፣ ሃበይ ኮሙንን፣ ኣይበካን፣ ወዲ ዶ ኩስትር እዩ፣ ነውሪ፣ ኣይበካን። ስምዑ፣ እታ መርዓት ከ ሎሚ ሓዲኹም፣ ጽባሕ ሓዲኹም ተሊኹም ኮስትሩ በላይ። ኣብዚ ስትርባይ ትግበር ሌላ። ንሶም ብሜላ ክላምድዋ ዝሓሰቡ፣ ሓዲኹም ሎሚ፣ ሓዲኹም ጽባሕ ግበርዎ እምበር፣ ንዓይ ተዳኽምን እዚኣቶም። ሕጂ እዚኣ ደረቐኛ መርዓት ትበሃል። ደረቐኛ ብሓቂ። እቲ ዝነበረ ኩሉ እቲ ባህሊ ኣዝዩ ደስ ዝብለካ፣ ብፍላይ እዛ ብምንታይ ኢልካ? ብደንቢ። ብደንቢ፣ ብደንቢ ዝበልካያ ከዓ እሞ። ጽቡቅ እያ። ምትሕፍፋር ክህሉ ስለ ዝኽእል ኣብቲ ናይ ቀደም ኣብ ፍረት ባዕሎም ኣሎ። የለማምዱኻ ማለት እዮም። ገይሮም ጽቡቕ ዝኾነ ዝምድና ክህልወካ ይሕግዙኻ። እሞ? ኣዝዩ ደስ ዝብለካ። ሕራይ፣ ካልእ እውን ብፍሉይ ትዝክርዎ እንድሕር ደኣ ሃልዩ ንዓኹም ዕድል ክህበኩም። ኣብ ሕጽኖት ብዙሕ እዩ ነገር ዝግበር። እቶም ጎርዞ ጊላ፣ እዞም ጓሶት፣ ኣነ ንባዕለይ ሕጂ ንሓደ እንዳ ህፃወቱ ከሎ ወይ ድኾን ዝበሃል ኣሎ። ድኾን ሲ ከምዚ ወይ ከዓ መጥሓን እንድዩ። ሕጂ ኣብታ ቦኽራ ትበሃል ኣብኣ ኮበርታ ጸቒጥና ኣብኣ እንታይ ከም ዝገበሩስ ክትነግረና ኢልና ኣብኡ ዓጺናያ ንኸይድ። ሽዑ ንሱ እታ መሸጎር ናይ ማዕጾ ይፈልጣ እዩ። እቲ መርዓዊ እንድሕር ኣክሽን ተገይሩ እቲ ቆልዓ እንድሕር ፍትፍት ኢሉ ክትስእ ተሪኡ እቲ መርዓዊ ኮፍ ኢሉ ሃዲሙ እዩ ዝመጸና። ገሊአን ከዓ ብመስኮት ተሓናጊርና፣ ኣነ ዝፈልጥ ሕጂ ኣብቲ ዓዲ፣ ርእሱ ናብቲ ዛንቂ ዝበሃል ኣሎ። እቲ መረባዕሲ ዛንቂ ከምዚ ኣለዎ፣ ጋብ ኣለዎ። ኣብ ላዕሊ ደርሆ ዝሰፍራሉ ዛንቂ። ደፊእና፣ ሓንጊርና፣ ብርኡ ርእሱ ናብቲ ንእዲ፣ በታ ንእዲ ናታ ይሰምዕ እንታይ ከም ዝተባህሉ። ሕጂ ሓደ ጠርጢርዎ፣ በትሪ ገይሩ ቆሎ ስኑ ኣርጊፍዎ። ሕጂ እንታይ እዩ? ባህሊ እዩ። እቲ ከምኡ ዝገበረ ግን ዕሽው ኢሉ ክኸውን ኣሎ እምበር፣ ከምኡስ ኣይትውስንን ኢኻ። መንእሰይ ጓሳ ክጻናጸንስ ባህሊ እዩ። ኣነ ንባዕልና ንጻናጸን ነርና። ሓደ ሰብኣይ ሑመራ ከይድካስ ንወርሒ ሰሊጥ ዲኻ ስምስም ዓጺድካስ ገዛ ዝሰርሑ ኣለዉ። ሰሪሖም ዝመጹ ኣለዉ። ምስ መጸ ሰበይቱ ናፊቓቶ ጸኒሓ፣ ንሕና ክንጻናጸን ሎሚ ክፍትን ኢልና ጽግዕ ምስ በልናስ፣ ሕጂ ሽጉጥጉጥ ኢላቶስ፣ "ኣታ ክትበልዓኒ እንደ ደልያ?" ኢሉ ይኣክል ይበሃል። ሕጂ ናፊቓቶ ድያ ጸኒሓ ደኣ ኮይና? ናፊቓቶ ጸኒሓ። ሕጂ ሓደ ኸዓ ከምኡ ጸሚዶም ገዲፎምሲ፣ ምስ ሽዑ ንሕና እታ ናብቲ ባይቶ ኢና እኮ ድሓር ንዝርግሖ። ኣይኣክል ኸዓ፣ "ዋዕ፣ ሰበርክያ" ኢሉ ኸዓ። ሕጂ ከምኡ ኢሉ ኸዓ ኣብቲ ባይቶ ተዕልል። ሕጂ ኢልዋ፣ በርከሳስ ቁሩብ ናፊቓ ጸኒሓሲ፣ ከገለ ገይራቶ ኮይና። ሕጂ ከምኡ እዩ፣ እዚ ባህሊ እዩ። ምጽንጻን፣ ጸለሎ ተለኺኻ ገጽካ፣ ፈቖዶ ዓዲ ኣብቲ ገዛውቲ ትልምን፣ ደርሆ ሰሪቕካ ተምጽእ፣ ስሒቐን እየን ስቕ ዝብላ። ሕሩጭ ብሰፍኢ ጌርከን ቴኖ ምሉእ፣ ገረወይና ምሉእ ሕሩጭ ተዋጽእ፣ ንገዓት ዝኸውን። ኩልኻ ኮንካ ገዓት ኣደይ ትግዕት፣ እቶም መናእሰይ ገዓት ኢና ንበልዕ። ሕጂ መዓት እዩ፣ ሽዑ ጥዑም ግዜ እዩ፣ ከምኡ ኢኻ ትገብር። ኣዝዩ ጥዑም ዝኾነ ግዜ ኢኹም ተሕልፉ። ኣብ ሆላንድ እዚ ባር ቲቪ ትበሃል፣ እዚ ብቋንቋ ሆላንዲ፣ እዚ ክሪስማስ ጸሊም ገይሮም ትርእይዎ ተኾይኑ ኣብ ፊልም፣ እዚ ባር ቲቪ ትብል ሕጂ፣ እዚ ባር ቲቪ ማለት ጸሊም እዩ፣ ቢት ከዓ ጻዕዳ እዩ፣ ጻዕዳን ጸሊምን ኢሉ ይገጹ። ናይ ክሪስማስ ዝገብርዎ ኣለኹ። ኣብኡ ከዓ ጸለሎ ለኺና ሕሩጭ ንልምን። ተሰንብዳ፣ እተን ቆልዑ ገለ መለ፣ እተን ባህሊ ዝፈልጣ ኣዴታት ግን ወይ ደርሆ ወይ ሕሩጭ ይህባና። ከምኡ ጌርካ ናብቲ እንተ ሰሪቕኩም እውን ንባህሊ ነቲ ናብታ እንዳ መርዑ ኢና ንምጻእ። ስለ ዝኾነ፣ ወላ ሓንቲ ይብላኒ ነይረ። ኣዝዩ ደስ ይብለካ። ኣዝዩ ጽቡቕ እዩ ነይሩ ሽዑ እቲ ግዜ። ኣዝዩ፣ ብጣዕሚ። ግን ክብለካ ከዓ ወዲ 19 ስለ ዝወጻእኩ ጋና ክንደይ ባህሊ ክፈልጥ ዝግብኣና ስደት ኮይኑ ከም ሰቡ ገለን ሜዳ፣ ገለን ስደት ከምኡ ስለ ዝኾነ እምበር ባህልናስ ክቡርን ሕፉርን እዩ ነይሩ ቀደም። ኣቦታትና ኩሉ፣ ወግዕን ስርዓትን ኣትሒዞሞ እዮም። ብሓቂ። ኣብተን ዝነበርካለን ግዜ እውን ነቲ ዝነበረ ባህሊ ብግቡእ ተረዲእካ ኣጽኒዕካ ስለ ዝሓዝካዮ፣ እወ፣ ፍትን እየ። ኣዝዩ ኣብቲ ስነ ጥበባዊ ስራሓትካ እውን ክትገልጾ ትኽእል ምህላውካ እውን ኣዝዩ ዓቕምና መቸም፣ ዝግብኦ ዓቕምና። ጉዳይ እዩ። ሕጂ ዝረሳዕክዎ ኣሎ፣ ኣብ እንዳ ንዓ ክነምጽኣ ምስ ከድና፣ ሰለስተ ደቂ ኣሚን፣ ደቂ ኣሚን ክብለ ከለኹሲ፣ ኣቦኦም ኣዲኦም ዘይተፋትሑ እዮም። ኣብ ርእሳ ደቂ ሒማ ማለት እዩ። ከምዚኣ ገረብ ኣብ ርእሳ፣ ኣብ ርእሲ ርእሲ ሰለስቲኦም ገብሩ። ከምዚኣ ገረ ሕጂ ዓርከተይ በጻሕ ከምዚኣ ትደራርብ ሓንቲ ኢዶም። ሕጂ ሰለስቲኦም። እወ፣ ሕጂ ዝኽእል ሓደ፣ ይኸርር እቲ ቀዳማይ ታሕቲ ዘሎ በል ብልዎ። ዓርከተይ በጻሕትና፣ ዓርከተይ ወለተ ጽገረዳ። ሰለስተ ግዜ፣ "ዓርከተይ በጻሕትና፣ ዓርከተይ ወለተ ጽገረዳ። ዓሪኸ ኣይዓረኩን ከይብል ቃል ኪዳን ይኹነኒ። ኣብርሃም ሳራ ዝዓረኾ የዕረኸኒ።" ነዚኣ ክብሉ ክንደይ በወልደፍደፍ እዮም ዝብሉ እቶም ዝዓርኩ። እወ። መሊኡ ከደ ክላመድዋ እዮም ዝቕንዩ። ሕጂ እዚኣ ባህሊ እያ። ብኣፎም ክወፅዋ ኣለዎም። ብኣፎም። ዓርከተይ በፅሓትኒ፣ ዓርከተይ በፅሓትኒ፣ ዓርከተይ ወለተ ፅገረዳ። ዓርከተይ በፅሓትኒ፣ ዓርከተይ ወለተ ፅገረዳ። ዓሪኸ ኣይዓረኩን ከይብል ቃል ኪዳን ይኹነኒ፣ ኣብርሃም ሳራ ዝዓረኾ የዕርኸኒ። እዚኣ ክውዳእ ኣለዎ። ሕጂ እዚ ባህሊ ስለ ዝፀንሐ ከምኣ ኢሎም ሰለስተ ከምኣ ይዓርኩ። እዚ ኸኣ ትፈልጥዮ ኣለኪ። ዋ፣ እታ ክፈልጦ ደኣ። ተራ ናይቶም ኣዕሩኽ ኣዝዩ ዕዙዝ ምንባሩ ኢኻ ክትገልጸልና ጸኒሕካ። ክሳብቲ ናይ መወዳእቲ ናይ ሕጽኖት ናይ 2 ወርሒ ዝኸይድ እውን ካባኹም ኣይፍለዩን እዮም ነይሮም። ወለው እንድዮም፣ እንት ርእሱ ምቁር እዩ እቲ ሕጽኖት። ሎሚ ኣብዚ ግዜ እዚ እንዳ መርዑ ከማን በይኖም ዝውዕሉ። ከመይ በለኒ፣ እቲ ሓደ፣ እቲ ማሕበራዊ ናብራ ቀደም ዲሰምበር እዛ ልደት እዚኣ ምስ መጸት ጣጥ ኢኻ ትብል ስጋብ ጉንበት። ሎሚ ግን በቲ መንደቕ ዝነድቕ ሰብ፣ በቲ ይሽቅጥ ይኸይድ። ንባዕሉ እቲ ህይወት የብሉን፣ እቲ ኣብቲ ሃገረ ዘሎ ሰብሲ፣ ዋላ እቲ መንእሰይ ገሊኡ ኣገልግሎት ኣሎ፣ ቀደም ግን ስራሕ እንድሕር ወዲእኻ ናይ ማሕረስ ንግዲ ነበረ፣ ውሑዳት እዮም ዝነግዱ። ኩሉ ሻዕ እኹል መንእሰይ ኣሎ። እቲ ገዛ ኩሉ ሻዕ ዕሙር እዩ። ሎሚ ግን እቲ ናብራ ስለ ዝሓሰመ፣ ገሊኡ ክሽቅጥ ይኸይድ፣ ገለ ክኹዕት ይኸይድ፣ ገለ እምኒ ክሰብር ይኸይድ፣ ገለ ሚናዋለ። ሕጂ ሰማይ ምድሪ ምስ ናይ ቀደም። ብሓቂ። ከምዚ ክትገልጾ ዝጸናሕካ ኣብቲ ናይ ቀደም እቲ ስርሑ ናይቲ ሰብ ጥሙር ስለ ዝነበረ ኣብ ማሕረስ ክኸውን ይኽእል ውሱን ነገራት እዩ ዝሰርሕ ነይሩ። ሽሻይ መሊኡ እቲ ናይ ዕረፍቲ ግዜኡ ከዓ ብሓንሳብ እዩ ኩሉ ዘዕርፎ ነይሩ። ኣብዚ ግዜ እዚ ግን እቲ ግዜ ዝጠልቦ ኩላትካ ድራር ዕለትካ ሒዝካ ክትኣቱ ስለ ዝተደለካ ኣብ ዝተፈላለየ በብቲ ሞይኡ ፋሕ ጭንግራሕ ስለ ዝበለ እቲ ሰብ ኣሰራርሕኡ ዋላ እቲ ሞይኡ ማለት እዩ። እቲ ናይ ሕጽኖት ይኹን እቲ ናይ መርዓ ኣገባባት ከዓ ክቕየር ንሪኦ ኣለና ብኡ መንጽር ማለት እዩ። ካልእ፣ እዚ መሰተ ቀዳሞት እንድዩ። ንሕና እዚኣ ንእሽተይ ተመሪዐ ሕራይ ሽዑ ምስ ክብረታ ጸኒሓትኒ። ባንዴራ ኣሎ ዋላ፣ ገሊኦም ሕጂ ጥርሐን ጸንሖም ኣለዋ። ሕጂ ገሊኦም ኣፍንጮም ወቒዖም ነታ መንዲል ካብ ኣፍንጮም ደም ገይሮም ግን ፍሉጥ እዩ። ተኣማኒት እየ፣ ተኣማኒት እየ፣ ጓል ኣበይ ባሻይ ተኣማኒት እየ ኢሎም እንዳበልካ ናብቲ እንዳ ጓል ኢኻ ትኸይድ። ሎሚ ኸዓ ዘይተዓርከ ኮሜድያ እንዳበሉ ኣሎ፣ እቲ ባህሊ ኣሎ። ኣብ ዓዲ፣ ኣብቲ ቀደም ግን እንድሕር ምስ ክብረታ ተዘይጸኒሓ ወጮ ከዲንካ ኣርጊ ጌርካ ብበቕሊ መጺኣስ ብኣርጊ እያ ትምለስ። ሕጂ እቲ ባህሊ ዝጸንሐ እምበር እንድሕር ኣብ ፍቕሪ ኩሉ ግዜ ድሓር፣ ሎሚ ርኢኻያ፣ ኣጽኒዕኻያ፣ ዘይርካያ ክትመርዖ። ቀደም ግን ከም ዝበልኩኺ ኣቦኻ ዘምጽኣልካ ስለ ዝነበረት ዕድልካ ተገይርዎ መናብርቲ ተኾንካ ምስ ክብረታ ትጸንሓካ። ተዘይጸኒሓካ ግን ጸርፊ ስለ ዝኾነ እውን ተገዲድካ ኢኻ ትፈትሓ። ምክንያቱ ንስኻ ደኣ እንታይ ገለ መዓት ጸርፊ ኣሎ ክንዛረቦ ዘይንደሊ ይጸርፉኻ። እወ። ሕጂ ዋላ ኣጽቢብካ መርዓ ተገይርካ ከማን ኣነ ሓደ ሃፍታም ሰብኣይ ይፈልጥ። እዚ ሰብ ዝጭነቕ ዘሎስ ኣነሲ ንጓለይ ኣብነት ክኾነ ኢሉ ኣጽብብ ኣቢሉ ከምዛ ማሕበር ሰዲድዋ ዳስ ከይሰርሐ። ክንደይ ወሊዳስ ተን ኣነ ድየ ከማኺ ብለምለም ዳስ ብኸበሮ ለጋስ እኮ እየ ዝወፅእ ከማኺ ድየ ኢለን ምስ ፀረፋኣ እንዳበኸየት ናብ ኣቦኣ መፅያ። እየ እዛ ጓለይ ከምዚ ተባሂለ። ኣነ ደኣ እንታይ ስኢነ? ኣብነት ክኸውን ነቲ ዘይብሉ እኮ እየ ከምዚ ገይረ ሰይደኪ እምበር በሊ ኢሉ ከም እንደገና መርዓ ዝገበረ ሰብ ንፈልጥ። ካልኣይ ግዜ። ካልኣይ ገይሩላ ምእንቲ ሰብ ስለ ዝፀረፋ። ንጓሉ ከሐጉስ ሓሸውሸው ዝበለ ዳስ ገይሩ ከዓ መርዒዋ። ወሊዳ ኣቢላ እኮ እያ። ሕጂ፣ ኣብቲ ዓድና ሲ ውላድ ወሳኒ እዩ። ናትካ መሰረት ስለ ዝጅምር ተመርዒኻ ማለት ዓመት 2 ዓመት ዘይወልዱ ኣለዉ። እኽልቲ ጓል ዋላ መፅያስ ንሕና እዚኣ ንእሽተይ እያ ነራ፣ ናይ ውላድ እኳ ዘይሕሰብ እዩ። ግን እተን እኹላት ኮይነን ዝምርዓዉ ክልተ ኣዕሩኽ ነይሮምስ እቲ ሓደ ወሊዱ፣ እቲ ሓንቲ ይወልድን። እታ ዓርከይ እንታይ ኢላ? ብሓደ ናብ ሓደ ጥረ ተመርዒና። ኣምላኽ ተሃበካ እዩ እምበር። ሕጂ ይቕጽሉ፣ ይቕጽሉ፣ ኣርባዕተ በጺሑ እቲ ሓደ። እቲኣ ዋላ ሓደ ዘይገበረት ክፈትሓ፣ ኣይትሓዝለይ። ሳተይ ኣርባዕተ በጺሑ ዓርከይ፣ ኣነ ካብ ሕጂ ክንፋታሕ ኢና ምስ በላ፣ ኣብዛ ከብዳ ኣትያ እታ ፍርሒ፣ ኣምላኽ ከኣ ናቱ ስራሕ ስለ ዝኾነ፣ ድቂ ሒዛ። ነብሰይ ይጥርጥር ኣለኹ እሞ፣ ቸክ ተገበሩ ጥንስቲ። ተሓጒሶም፣ ሓዳር ቃል ኪዳን ክፈርስ ዝተሓስበ፣ ወሊዳ ተገደፈት ማንታ። ንዓመቱ ፈቲነ ተገድፍ ማንታ። ዓርከይ ኢሉ፣ በል ተባሃልና ብጸማድ፣ ብጸማድ ኢልዎ። ጽምዲ ብዕራይ ማለት ኣርኪብዎ። ማዕረ ኮይኖም። ማዕረ ኮይኖም። ሕጂ ብዙሕ ታሪኽን ባህልን እዩ ዘሎ። ሕጂ እንታይ እዩ፣ ገለ ኸኣ፣ ንእግረ መገድና ከነምፅኦ ነዘም ዘይወለዱ ዘይወለዳ ክንወቅስ ኢልና ዘይኮና ኣቦታትና ዝምስልዎ ምስላ ገለ ሰብ ኣሎ ብግርህነት ዝኸይድ፣ ገለ ሰብ ኣሎ ብጉርሒ ዝኸይድ። ሕጂ ኣብ ሓንቲ ደርፊ ያላ ፅቡቕቲ ጓልሲ ካብኡ ዝሓሸ ክረክብ እየ፣ ካብኡ ዝሃፍትመ ክረክብ እየ፣ ካብኡ ዝበለፀ ክረክብ እየ ክትብል ከተማርፅ ግዜ ከዓ ታክሲ ኮይኖም ኮፍ ኢሉ ክፅበየካ ይኸይድ እቲ ግዜ። ሕጂ ኣቦታትና ክምስሉ ከሎ እንታይ ይብሉ? ለባም ክሓስብ ዓሻ ወሊዱ ልእኽ። ሕጂ ምስላ እዩ። ሕጂ ሲ ናይ ኣቦታት ምስላ። እወ፣ እንዳ ጎራሕ ኣይትመራሕ እንዲ። ሕጂ ይብል ሓወቦይ። ሕጂ ከምኡ እዩ እቲ ባህሊ ግን ፀኒሑ። ሕጂ ወላዲ ከዓ ውላድ ወዲ ወዱ ክርኢ፣ ጓል ጓሉ ክርኢ፣ ዝርኢ ክስስን እዩ ዝደሊ። ፅቡቕ፣ ኣዝዩ ሰፊሕ ዝኾነ ትምህርቲ ሓዘል ዕላላት እንዳዓለልና ኢና ንኸይድ ዘለና። ማማ ጽጌረዳ ስቕ ኣቢልና ጸኒሕና ኢና። ሕጂ ኸዓ ናባኺ ሕቶ ክሓተኪ እየ። ተራ ናይ ኣዕሩኽ ማዕረ ክንደይ ምንባሩ ክገልጸልና ጸኒሑ እዩ በርሀ። ንስኺ ኸ ብግዴኺ ከመይ ትዝክርዮም ዝነበሩ የዕሩኽ? ማዕረ ክንደይ እዮም ዝከናኸኑኺ ነይሮም? ማዕረ ክንደይ እዮም ሓብሒቦምኺ? ብጣዕሚ እዮም ዝከላኸሉልካ። ማለት ሰብ ከይሓርመካ ኣዳራራስ ክትገብር ከለኻ ይከላኸሉልካ። ኣብቲ ጸወታ። ወይ ዝኾነ ሰብ ገለ ንዓኻ እንድሕን ኢልካ ክከላኸሉልካ ይደልዩ። ብጣዕሚ እዮም ዝከላኸሉልካ። መግቢ በሊዕኪ ደይበላዕክን? እወ፣ መግቢ በሊዕኪ ደይበላዕክን? ተመሲሕኪ ዶ? ተመሲሓ ዶ? ይብሉ። ብሞተ ኢሎም ይኸልሱ። ብሞተ ኢሎም ይኸልሱኻ። ምሳኻ ግድን እዩ። እቶም ዓርኪ ርእሰ መድሃኔ ጉርጃ፣ ሰማይ ጣዕመ መድሃኔ ጉርጃ ኣሎ። ጽገበሉ፣ ፍጹም ተኽሉ ኣሎ። ፍጹም ተኽሉ። ብዙሓት እዮም እንድዮም ግን? ብዙሓት እዮም። ክልተ ወርሒ ሙሉእ ክልተ ወርሒ ሙሉእ ኣየጸምኡና። ከዓ ተኻንኺኖም ብጣዕሚ። ማለት እዩ። ጽቡቕ። የዕሩኽ ንክልተ ወርሒ ዝኸውን ኣየጸመዉኽን፣ ከምኡ እውን እንዳተኸናኸኑ እዮም ኣሕሊፍኩሞ እቲ ግዜ ማለት እዩ። ኣብኡ ከለና ከዓ ክንትንክፋ፣ ሓማትኪ ከም ዝነበረት ኣብቲ ግዜ እቲ ትከላኸለልኪ እውን ከም ዝነበረት ካብ መሸሽ ኣዕሊልክኒ ነርኪ ኢኻ እንተ ወይ። ኣብቲ ናይ ቀደም ግዜ ምፍታን ናይ ሓማት ዝበሃል ነገራት ኣሎ። ብዝተፈላለየ ምኽንያት፣ ብዝተፈላለየ ነገራት ገይረን ሓማትካ ይፍትናኻ እየን። ተፈቲንኪ ዶ ንስኺ? ኣይተፈተንኩን። ንዓይ ኣይፈተነትን፣ እንድዒ ኣይፈተነትን። ንእሽተይ ኢላ ድያ ኮይና ኣቢላኒ። በቃ ጥራይ ቡን ይገብር ነይረ ኮፍ ኢለ እምበር፣ ባዕላ መጎጎ ተኣጉድ፣ ባዕላ ጸብሒ ትሰርሕ፣ ንእሽተይ ስለ ዝነበርኩስ ዋላ ሓንቲ እሞ ገብረላ ደልየ። ኣይ፣ ከምዚ ርግምቲ ሰበይትስ ከምዚ ግበሪ ገለ መለስ ኣይበለትንን። ጥራይ እንታይ ይገብር፣ እሳ መጎጎ እንዳኣጎደት፣ ጸብሒ እንዳሰርሐት፣ ኣነ ከዓ ኣብታ ገበላ ኮይነ ምስ ኣቦይ ቡን እቆሉ። ዘይትርስዓኒ እዛ እያ። ተማሂርኪ ዶ ከመጺኺ ካብ ወላዲትኪ? ቁሩብ ኣበይ ነይርኪ ድዩ ኣፋፍኖት? ኣይነበረን። ንእሽተይ ነይረ። እዋ፣ ንእሽተይ ስለ ዝነበርኩስ ብዙሕ ኣይኮንኩን ነይረ። ዕድመ ንእሽተይ ስለ ዝነበረ፣ እዋ፣ ርዱእ ነገር እዩ። ምፍታን ስለ ዝነበረ እታ ናይ ሓማት ናይ ቀደም ኢለ እንድሕር ተፈቲንኪ ፈተነትኒ ንዓይሲ። ብርኽቲ ሓማት እያ ነይራ። ሓማት እያ ነይራ። ብጣዕሚ። ኣብቲ ናይ ሕጽኖት ዝነበረ ግዜ ዕሙቕ ዝበለ ዕላል ከንዕልል ጸኒሕና ኢና። ብድሕሪኡ ሕጽኖት ምስ ወዳእካ ምምላስ ናብ ስድራ ቤት እዩ ነይሩ። ከመይ ትዝክርዮ ኣብዚ ግዜ እዚ? ናብ ስድራ ቤትኪ ምስ ተመለስኪ ወላዲትኪ እንታይ ኢላትኪ? ዋላ ሓንቲ ግን ተመሊሰ ከም ክስታይ ማለት እዩ። ምልሶ። ከም መርዓት ምልሶ ተመሊሰ ብድሮ ኣብ ፋስጋ ሕማም ሓሙስ ጽግበ ድየ ገለ እየ መጺአ። ስጋዕ ሽዑ እየ ተሓጺነ ማለት እዩ። ነዊሕ ግዜ። ነዊሕ ግዜ እየ ተሓጺነ። ጥራይ ክልተ ወርሒ ከማንሲ ይመስለኒ ኣነ። ጽቡቕ ነይሩ። ሕማማት እየ ተመሊሰ። ቁሩብ ይዝከረኒ፣ ቁሩብ ይዝከረኒ። ድሕሪ ሽዱሽተ ወርሒ ስርቆ ዝበሃል ኣሎ። ትናፍቕ ሰበይትኻ እሞ ብጸልማት ኣቲኻ ብጸልማት ኢኻ ትወጽእ፣ እቲ ዓዲ ከይረኣየካ። ምቅላዕ ዝበሃል ከይተቓላዕካ ዝኾንካሲ፣ ኣብ ከባቢና ሕጂ እትዋት ዝበሃል ኣሎ። ፋስጋ ቀዳም ስዑር መዓልቲ ምክት ገዚእኻ ሒዝካ እንዳ ሓማኻ ትኸይድ፣ ስጋብ ዳግማይ ትንሳኤ ሰሙን ትሕጸን ኣብቲ ዓዲ። ኣብኡ እቲ ሕጽኖት ሽዑ ኣብታ እንዳ ሓማኻ እታ ሰሙን፣ ሓማት ከመይ ጌራ ትቕበለካ ብጠስምን ብጅቦን እዩ። ትቕኒ እቶም ዓዲ ኸኣ እቶም ጓሶት ንፉዕ ድዩ ሰብኣይ ጓልና፣ ሰብኣይ ሓፍትና ኢሎም ይፍትኑኻ። ኩዕሶ ኣሎ ኖር ዝበሃል ነጢርካ ኮፍ ክትብሎ ኣለካ። ሕጂ ተመክሮ ዘለዎ ድልድል ዝበለ ዓርኪ ሒዝካ ኢኻ ትኸይድ። ዋላ ካብቶም ዓርኪ ርእሲ ዘይኮነ ወዲ እቲ ዓዲ ተመክሮ ዘለዎ ዋላ ኣብ መጎተ ኣብ ባይቶ ይኽእል ድዩ ተማጒቱ፣ ነዛ ሓፍትናስ ከመይ እስኪ ሰብኣይ ኢሎም ይፍትኑኻ እዮም። ብኹሉ ነገር ፍትኑ። እወ። ሕጂ ሓደ ምጽእ ኢሉ ኣብቲ ባይቶ ጠጠው ኣብለካ። እግዚኣብሔር ርኢኹም ክርስቶስ ተመልክትኩም፣ እዚ ሰብኣይ ጓልና ወዲ እቲ ዓዲ። እቲ ዓርከይ ኣሎ፣ ዓርኪ ርእሲ ኣሎ። ኣነ ሕጂ ዓርኪ ርእሲ ኮይነ። እዚ ሰብኣይ ጓልና፣ ጻዕዳ ኣርገ ብሽብልሉ፣ ኣብ ከብዱ ኮይነ ሃሊሉ፣ ሓስየቱ ኮይነ ወራድ መርዓ፣ ሓሰኻ ከብዱ ንገሩ እዩ ኢሉ ይምጉተካ። ሰነስ ዘይብሉ እኮ እዩ። ከጸብቐካ። ክትኻ ክትምልስ ኣለካ። እዋ። ሕጂ እስኻ ካልእ መልሲ ኢኻ ትህብ። ሕጂ እትዋት ኣብ ከባቢና ኣሎ። ከም ዘርኩ ኣብ ተራ እምኒ ግን ኣብ ጽልማ ፍሉጥ ኣይኮነን። ኣነ ሕጂ ክኣቱ ዝግብኣኒ ስለ ዘየለ ንስመራ እየ መፅየ። ኣብቲ ዓድስ እትዋት ኣይኣተውን ከይብሉን ኢለ ኣውቶቡስ ገይረ ኣስመራ መፅየ። ሓትነይ ጎል ሓትነይ ነይረን ኣስመራ ምስአን ሰሙን ገይረ ተመሊሰ ንዓዲ። ድሕሪኡ እታ ስርቆት ዝብለኪ ዘለኹ ድሕሪ 3 ወርሒ ድያ ድሕሪ 4 ወርሒ ደሃያ ክገብር ኸይድ ናፊቐ። ምስ ረኣየ ህንበግ ኢለ ሃዲመ ዕርብ። ጠፊያ ጠፊያ እንዳ ጉሊ እንዳ ሓሰር ብያ ምስ መሓሳ ሸጉጣ ዓብዪ ዓዲ ተራእምኒ። ኣነ ተደሪረ ብርክቲ ሓማት እየን ነይረናኒ ወይዘሮ ትኳቦ ሰማይ ጣዕመን ከመይ ገይረ ዕልል ኣምሲና። ዝኾነ መስዩ ሰበይተይ ናፊቐ ኢልካ ስርቆት እንዲኻ ትኸይድ ዘለኻ እንታይ ሓጊዝካላ ትኸይድ? ኣብ ስመራ ምሽ ኢለኪ ሓትነይ ጓል ሓትነይ ደቂ ስመራ ስለ ዝኾና ንመርዓትካ ኢለን ክዳን ይህባኻ። ክዳን ሒዘ ኸይደ ማለት እዩ። ክዳን ኣይረኣየቶን ከማን ሃዲማ ኸይዳ በርከ ንእሽተይ ስለ ዝነበረት ፍቕሪ ነበረን። ሽዑ በቲ ኸዓ ሕጂ ኢላ ጥራሕ ሃዲማ። በቃ ኢላ ሃዲማ። ዝኾነ ወዲ ሓባኣ ዲ ሓዋ ደልዩ ምፅእዋ ግን ኣይተሓጎስኩን። ክትቅበለን ዝግባኣስ ኮርያ ሃዲማ ተወጢጣ ክትመፅእ ኣይተዋሓጠለይን። በቃ ንፅባሒቱ ክቕኒ ዝግባእ ንኸንሰይ ፀሊአ በቃ ሓሪቐ ዓደይ ተመሊሰ። ብኡ ኮይኑ እቲ ግዜ እውን ኣይሓገዘን። ፍቕሪ ነበረን ብኡ ገለ ተመሊሳ ተመሊሳ ንዓዲ። ድሕሪኡ ከይዶም ኮርየ ዓርከቦይን ኣቦይን ቆልዓ እንድያ ኢሎም መዓይዶም ናብ ልበይ ተመሊሰ። ሽዑ ከይደ ካልኣይ ፅቡቅ ገራ ተቐቢልሃኒ። ሽዑ ተቋፂረላ መፅየ። ሓወይ ወዲ ሓወይ ወገሊ ሒዝዋ ዝመፅእ ኣውቶቡስ ገይሮም ሒዞማ መፅዮም ሳና ፀኒሓ። ሓደ ዓመት 81 ተመርዒና ምሽ 82 ዓመትስ ብሳና ነይራ። ብሓንሳብ ነይራ። ኣብ ዓዲ መፅያ። ሽዑ ጋና ሓዳርያ ይውፅን እዮም ስድራ እየ ዘለኹ። ግን 83 ከዓ ኣብ መጀመርያ 83 ምውፃእ ኮይኖም ገዲፈያ ኣብ ገዛና ገዲፈያ እየ ወፂአ ከማን። ናበይ ኢኻ ወፂኻ? ንሱዳን። ፅቡቅ። እንታይ እዩ ነይሩ እቲ ምኽንያት ኣብ 83 ሓዳሽ መርዓት ገዲፍካ ካብ ሃገር ዘውፃእካ ምኽንያት? እንታይ ድዩ ከይዱ መስለኪ ሽዑ? ኣብ ዓዲ ከም ዝበልኩ ምስቶም ወልደ ገባ ምልሻ ነይሮም ምስ ህዝባዊ ግንባር ስርዓት ኮይኖም ናይ ደርጊ ብረት ዝሓዙ ነይሮም። ሓቦይ ነይሩ፣ ደቂ ሓቦታትና ነይሮም። ምስኦም ኣነ ከዓ ውዑይ ስለ ዝኾንኩ ሓደ መዓልቲ ኣኪቦም ከለዉ ድቕድቕ ኢለ እዮም። ሽዑ ክነግረልና ኢሎም ክወስዱኒ ምስ ሓሰቡ እቲ ሓወቦይ ኣይነግርን ንዓይ ከጥፍእ እንታይ ደኣ እሞ ይሰራዕ ምሳና ኢለን ተሰሪዐ። ሕጂ ህዝባዊ ግንባር ከዓ ሽዑ ባህሊ ሪኦምና በዚ ትምዛእ ዝበሃል ሳህሊ መሳፍሮ ዝበሃል ዓዲ ኣብኡ ዝኩላ ሰራዊት መፂኦም ኣግማል ተፃዒነ መፂኦም ጀነሬተር ገይሮም ቀያሕቲ ዕምበባ ናይ ሜዳ ምለይቲ ኮፍ ኢልና ክንረኣ ሓዲርና። ሽዑ ተሳሒብካ ኢኻ ሜዳ ባዕልኻ ትስለፍ። ኣነ ግን ስሩዕ ብስምዒት ተሰለፉ ኣለዉ። ኣነ ግን ስሩዕ ስለ ዝነበርኩ ኣብቲ ዓዲ ተመሊሰ ንዓደይ ማለት እዩ። ኣብ ዓዲ ምስ መጣ ሓወይ ነይሩ ካብ ጀብሃ ሃብተ ጊለ ብዛ ዓዲ ኣሎ። ኣብ ጀብሃ ነይሩ፣ ተጋደላይ ነይሩ። ውግእ ሕድሕድ ኮይኑ ሱዳን ፋሕ ምስ በሉ ተመሊሱ ነስመራ መፂኡ። ሓፍተይ ኣብ ስዑድያ ነይራ ኢለኪ እየ፣ ክብራ ገለ ትበሃል። ኣብ ኣስመራ ኣብ ዘባሻውል ገዛ ገዚኣ ህልና ኪን ኣብዚ ኣውቲስትነት ይመሃር። እታ ቤት ትኸ ወዳእኹ ከለኹ ናይ ሓወይ ባቴን ተሒዘ በዚ ኣብ ሕምብርቲ ቆሪፅና ሊባን መቂዕ ዝበሃል ዓዲ ኣብኡ ክልተ ቀነ ገይረ እቲ ዘስግረኒ ሓትኒ ነይራ ኣብዚ ኣባሻውል ፈልጥዎ እዮም። ኣብ ገዛ ተደቁሶም ገለመለ ነበሩ እቶም ከባቢ ገርጊስ ዝብልዋ ፍልጥ እያ። ሕጂ ንዕኦም ኣባጊዕ ካብዚ ዕዳጋ ሓሙስ ሒዞም ከይዶም ንኸሰላ እዮም ዝወስድዎን ነይሮም። ሕጂ ኣብኡ ክልተ ቀነ ስጋብ መገዲ ዘፃፍፍ ኣፅኒሕኒ። እዚ ናይ መን ዓሚር ክዳውንቲ ዘለኪ ምስ ቀጢለ ነይረ ኣስዮምለይ የድን ንዕኦም ኮብኮባ ኣብጊዕ ኮይነ ብዒሊ ዓብደላ ገይረ ብግርማይካ ገይረ ከሰላ ይደቕደቕ ኣትየ። ግን ሓፋሽ ውድባት ኮይነ ኣብኡ ፍጻሜታት ነዝውር ኣብኡ ህዝባዊ ግንባር ቤት ፅሕፈት ነይሩ ኣብ ጅረፍ ኣብ ካርቱም ኣብኣ ገይረ ሆላንድ ከይደ ምስ እምነተይ ስጋብ ግዜ ሞት እየ ናተይ ሓፋሽ ውድባት ኮይነ ባህሊ ውድብ ኣብ ቦሎኛ 2 ዓመት ተሳቲፈ ፈቆዶ ዓዲ ሰልዲ ነዋፅእ፣ ብዙሕ ስጋብ ሕጂ ስጋብ መኸተ ኣለና። ምክንያቱ እምነት እምነት እዩ። ኣነ ከመይ እያ ስጋብ ሕጂ 10 ዓመት ጸኒሐ፣ 93 ተቐባልነት ረኺበ ናይ ሆላንዲ፣ ናብ ጽገረዳ ክንምለስ ኢና። መጽየ። ግን ኣብ መንጎ ረሲዐልኪ፣ ኣብ ሆላንዲ ኣብቲ ባህሊ ከለና ሓንቲ ጓል ኣስመራ ተላለየኒ እሞ፣ ምስኣ ፈቲነ ተገደፍኩ፣ ደበል ወዲ የምጽእ። ንጽገረዳ ወሊደ እየ ተፋቲሐ ኢለ ደብዳቤ ሰዲደላ። ባዕላ ኣንቢባታ፣ ኣብ ገዛና ነይራ ኣብ ዓዲ። ነታ ባዕላ ክግለጽ እያ። ነታ ደብዳቤ ደርብያ። ወዳይ እንደ ኩሉ ሓደ እዩ። ንገርና። ወሊደ ኢሉ ልኢኽለይ ንዓይ ማለት እዩ። ምስ ለኣኸለይ፣ ኣነ ወሊደ ስለ ዘለኹ፣ ብዚ እስኻ ንዓኽ ዝመስል ሓዚ፣ ማዚ ዓይነቱ ማለት እያ ነይራ ሽዑ፣ ሕጂ ሽዑ ኣነ ጎሪሐ ማለት እዩ። ኣብ ክንደይ ዓመት እዩ ከምኡ ዝብለክ ዘሎ? ጓል 22 ነይራ ሽዑ። ጓል 22 ኣለኹ ማለት እዩ። 21፣ 21፣ 20፣ 20፣ ጓል 20 ኣለኹ ማለት እዩ። እወ። ናይ ጓል 20። 18 ዓመት እዩ ከምኡ ዝብለክ ዘሎ ማለት እዩ። ከይመጻእኹ ከለኹ። ከይመጻእኹ ከሎ ማለት እዩ። 18 ዓመት። ጓል 20፣ ጓል 19 ወይታት እዩ። ሽዑ ደሓን ኣነ ከማን ኣይተገደስኩሉን ከኣ ብዙሕ ጽሕፍ ጽሕፍ ኣቢለ፣ እቲ ወሊድካዮ ዘለኻ በኹሪ ወድኻ፣ ንዓይ ከኣ በኹሪ ወደይ እዩ። መቸም መጸጸጺ ሽዑ። ሽም መሪጽ። ሽዑ መሪጸ ሜሮን በሎ ኢለዮ። ንዕኡ ሜሮን በሎ፣ ንዓይ ከኣ በኹሪ ወደይ እዩ፣ ጸገም የብሉን ኢለ ጽሒፈ ሰዲደሉ ማለት እዩ። እንታይ እሞ ክገብር ኣነ ሽዑ? እቲኣ ከኣ ኣላ። ደብዳቤ እንሀልኪ ኢለያ። ኮርያ፣ ንሳ ኮርያ። ምኽንያቱ ካባይ ቃል ኪዳን ኣየውረደን ዘሎ። ኣነ ቃል ኪዳን እየ ዘጸንዕ እምበር፣ እቲ ካልእ እኮ ዝፈልጦ ነገር ወላ ሓንቲ የለን እዩ። ግን እቲ ቃል ኪዳን፣ ቃል ኪዳን እዩ። ከም ኣነ ማለት እየ። ካብ መጀመርታ ከምኡ እየ ዝኣምን ኣነ። እቲ ቃል ኪዳን ብዝቀሊል ክፈርስ ቃል ኪዳን ኣይድግፎን እየ ነይረ ካብ መጀመርታ ማለት እዩ። ጎሪሕኺ። ጎሪሐ ማለት እዩ ሽዑ። ኣነ ኸዓ ሽዑ ነቲኣ ከቀባጥር፣ ኣነ ቃል ክኣትወልኪ። በክስታይ ባ። ንሳ ኮርያ ሽዑ፣ ሽም እንሀልኪ ተበልክዋ፣ ሽዑ ውሉድ ተበልኩ እየ። መን መራጺቱ ገይርዋ ኢላ፣ ሜሮን ዝበለታ ንሳ ኣኽሊሉ ኣውፂኣትሉ። ናታ ኸ? ናታ ኣውፂኣትሉ። ሕራይ ኣውፂኡ ጸገም የለን ኢልና። ቆልዓ ሕጂ ዩኒቨርሲቲ ወዲኡ፣ ሓንቲ ቆልዓ ወሊዱ፣ ሓዳሩ ይመርሕ ኣሎ፣ ይሕግዘኒ እኳ። ሕጂ፣ 93፣ ብ92 ሓፍተይ እዛ ክብራ ገለ ካብ ሆላንድ ትመጽእ እሞ፣ ኣነ ተቐባልነት ኣይነበረንን። ምስ መጸት እዚኣ ኸኣ ጓላ ሒዛ መጺኣ፣ ግለጺ ሕጂ። ከመይ ገይራ ተቐቢላታ? ንገርያ። ከመይ ገይራ ተቐቢላትኒ? ብጣዕሚ ጽቡቕ። እሳ ኸኣ ዋላ ሓንቲ ንስኺ፣ ንሱ ከምዚ ገይሩ ኣሎ፣ ንስኺ ኸኣ ዋላ ሓንቲ ክስታይ ክትገብሪ ስለ ዘይከኣልኪ፣ ኣብ ሓዳርኩም እንታይ እዩ ዝበሃል ክትገብሩ ክትክእሉ ኣለኩም ኢላ፣ እሳ ብጣዕሚ እያ ደጊፋትና እሳ ኸኣ። ከዲናትኪ ሰሊማትኪ ገለ እያ። ከዲናትኒ፣ ሰሊማትኒ፣ ምስኣ ስጋዕ ትኸይድ ኮፍ ኢለ ማለት እዩ። ኣብቲ ገዛ ኣስመራ፣ ናታ እንዲ ኣስመራ። ነስመራ ሒዛታ መጽያ። እወ። ኣስመራ እያ ነይራ እሳ። ንሕና ኸኣ ካብ ዓዲ ዝነበረ ገዛ ዝገዛኣቶ ማለት እዩ። በቃ፣ ምስአን ከም ክስታይ ኮይነ እንታይ ይበሃል ነይረ? ሓፍተን እየ፣ ዋላ ስጋ ሕጂ ማለት እዩ። ዋላ ሽዑ ኸኣ ከምኡ እየ ነይረ። ድሕሪኡ ንዑ ኸይዳ ከምዚ ክስታይ ምስ በለቶ፣ ንዑ ሰጃቶ ማለት እዩ። ኣምላክ ተቐባልነት፣ ተሆላንድ ኸኣ ተቐቢሎምኒ። ተዘይትቕበሉን እኮ ግዜ ምነውሐ ነይሩ። ምነውሐ ግዜ ነይሩ ማለት እዩ። ግን ኣብ 10 ዓመታት ልክዕ 93 ተቐቢሎምኒ። መሰረቱ ግን ኣነ እንታይ ይብል መስለኪ? ናጽነት ተዘይከውን ነይሩ ኣይንተራኸብናን። ሳላ ናጽነት ዝመጸት፣ ኣነ ናጽነት እታ ዘኽብራ በዓል እያ። ነታ ባንዴራ ናይ ሆላንድ ክሪኣ ከለኹ ኣደ ደቀይ እናበልኩ እናሰዓምኳ ዝኸይድ። ምኽንያቱ ናጽነት መጺና፣ ደቅና ፈሪና፣ ሸውዓተ ቆልዑ ኢና ወሊድና። ሳላ ናጽነት፣ በራውር ዝመስሉ ቆልዑ ወሊድና። ሕጂ ናጽነት ኮይኑ ስለ ዝኾነ እያ መጽየ ነስመራ። ተዘይከውን ነረ ዝነውሕ ኣይንመጻኹ፣ እቶም ቆልዑ ኣይንተወልዱን። ሕጂ ናጽነት ኣዝየ ነኽብሮ። ሳላ ናጽነት፣ ሳላ መስዋእትን መውጋእትን ሃገር መጽያ፣ ሳላ ሃገር ዝመጸት ከኣ ንሕና ከኣ ፈሪና። ኣምላኽ መስገን ከኣ፣ ኣምላኽ ተሓዊስዎ ከኣ ኣብዛ ማይ ተመናይ ገዛ ሰሪሐ። ሳላ ናጽነት እዩ ኩሉ። ስለዚ እሳ ከኣ ብርኽቲ ኮይና፣ ሽዕኡ ተፋትሒ ተበልክዋ ኣብ ዮሃንስ ስለ ዝኾነት፣ ኣነ ምስ መጻኹ 93 መርዓት ኮይና ካብ ኤርፖርት ምስ ሰብ ስድራይ ተቐቢላሃኒ። 3 ወርሒ ተሓጺና፣ ኣነ ተመሊሰ፣ ንሳ ድቂ ሒዛ ሽዑ። እቲ ሜሮን ሜሮን ሽዕቡ እዩ ወጺዎ፣ ሜሮን። እታ ሓሲብክያ ዝነበርኪ ሽም። ንወዳ ነቲ ቦኽሪ ሂባቶ ማለት እዩ። ሕራይ፣ ጽቡቕ። ኣብዚኣ ጠጠው ከብለኩም፣ ምኽንያቱ ሃንደበት እንዲኹም ካብቲ ዝነበረ ዕላላት ሶሪ። ናብ ሆላንድ ወሲድኩምና። ብስምዒት፣ ሆላንድ እወ። ከዓ መሊስኩም ከዓ ቆልዓ ተወሊዱ ከዓ እቲ ብፍላይ ገለ ዝነበረስ፣ ኣብኡ ዝነበረ ስምዒታት፣ ብፍላይ ንማማ ጽገ። ጽገሬዳ ሓታ ምደለኹ። ካብ መጀመርታ ግደፍ ኣቢልኪ ምስ ከደ እንታይ ተሰሚዐኪ? ምኽንያቱ ሓዳሽ መርዓት ኢኺ፣ በይንኺ ንእሽተይ ኢኺ እውን ኔርኪ። ምፍላይ ናይ መሸሽ ከመይ ተሰሚዐኪ ንዓኺ? ሽዑ እኮ ብዙሕ ከም ዝበልኩኺ ብዙሕ ኣይፈልጥን እንደ ነይረ። እቲ ምፍላይ ሲ ንዓይሲ ዋላ ሓንቲ ክስታይ ኣይኮነን ነይሩ። ኣይ፣ ብዙሕ ኣፍልጦ ኣይነበረንን፣ ኣይጎራሕኹን ነይረ። ከይዱ በቃ ኺድ። እሞ ንዓይ ጥራይ ይብል ማለት እዩ። ሽዑ መፅየ ትምህርቲ ጀሚረ ማለት እዩ ብዓድና ኣብ ተርኣሚ። ናብ ስድራኺ ተመሊስኪ? ናብ ስድራይ ተመሊሰ ትምህርቲ ጀሚረ ማለት እዩ። ኣበይ ትመሃሪ ነይርኪ? ካብ ክንደይ ክፍሊ ጀሚርኪ? ናይ ኣብ ዓዲ እንድየ ዝመሃር ነይረ፣ ካብ ራብዓይ ሳልሳይ ክፍሊ ጀሚረ። ኣብ ካልኣይ ክፍሊ ቆሪፀ እየ ነይረ። ካልኣይ ክፍሊ ምስ ቆረፅኮ ሽዑ ሳልሳይ ክፍሊ ጀሚረ ኣነ ማለት እዩ። ሽዑ ሳልሳይ ክፍሊ ጀሚረ፣ ኣብ መንጎ ከዓ ቆሪፀ ከዓ ንዓዲ ከይደ። ንዓዲ ባሕሮ ከይደ ማለት እዩ። ኣብ ራብዓይ ድየ ብሓሙሻይ ኣቋሪፀ ከይደ ንዓዲ ባሕሮ። መሬት እዚ ዴሳ ክኸውን እንታይ ትበሃል ተባሂሉ። መሬት ዝወሃብ ኢላ ከይዳ። ክወሃብ ኢለ ከይደ ማለት እዩ። ሽዑ ኣብዚ ዓዲ ትቕመጥ እያ ገለ ተባሂለ ከዓ ምስ ከልኡኒ ከዓ ተመሊሸ ትምህርቲ ኣትየ ማለት እዩ። ትምህርቲ ኣትየ ኣብ ተርኣምኒ ስጋዕ ሻውዓይ ተማሂረ። ካብኡ ሻሙናይ ንድባርዋ ሰጊረ ማለት እዩ። ካብኡ ቆሪፀዮ ከዓ ንድባርዋ ከዓ መንገዲ ስለ ዝነበሮ ክትከይድ ክትመፅእ ከዓ ኣብ መንጎ ከዓ ቆሪፀዮ ማለት እዩ። ምስ ደሓሙኺ ዝነበረኪ ርክብ ከ ከመይ ይመስል ነይሩ? ፅቡቕ ብጣዕሚ። ትኸድዮም ነይርኪ ዶ? ይኸይድ ነይረ፣ እወ፣ ይኸይድ ነይረ። ሓማትኪ፣ ሓሙኺ፣ ይኸይድ ነይረ። ንዓልትኺ? እወ፣ ምስ ንዓልተይ እሞ ነጊረኪ እንዴ። እሰን ምን ንእሽተይ ሓፍተን እያ ኣነ ንዐን። ከም ንዓልቲ ዘይኮነስ፣ ሕጂ ፍልይቲ እያ። ከም ንዓልቲ ዘይኮነስ ከም ሓፍተን፣ ከም ሰይቲ ሓወን ዘይኮንኩስ ሓፍተን በቃ፣ ንእሽተይ ሓፍተን ኮይነ እየ ዝስምዐን ኣነ ንዓተን። ብዓብዩ እውን እቲ ናትኪ ተራ እውን ንሪኦ ስለ ዝነበራ እውን እሰን ናይ ግድን እየን ከኽብራኽን ከፍቅራኽን። ኣብ ልዕሊ እቲ እሰን ጥዑማት ምዃነንሲ ንስኺ ትኸፍልዮ ዝነበርኪ ዋጋ እውን ንረድአን ስለ ዝነበራ። እወ። ሓራይ፣ ኣብቲ መጀመርታ ክፍለየኪ ከሎስ ንእሽተይ ኢኺ ነይርኪ። ደሓር ግን እንዳጎበዝኪ፣ ዕድመ እንዳወሰኽኪ ትኸዲ ነይርኪ። 12 ተነይርክስ 5 ዓመት ምስ ወሰኽክሉ፣ ጓል 17 ዓመት ገለ ትኾኒ ኣለኺ፣ ቁሩብ ርድኣኪ ነይሩ። ምፍላይ ናቱ ሽዑ ከመይ ይስማዕ? ሽዑ ይስማዓካ ቁሩብ። ሽዑ እንዳተሰማዓኒ ከይዱ ማለት እዩ። ናፍቕዮ ጀሚርኪ? ናፍቖ ጀሚረ ሽዑ። እንታይ ትብሊ ነይርኪ? ቢዘ ማለት እንድዩ። እንታይ ትብሊ ነይርኪ? ምርኻብ ከ ነይሩ ድዩ? ወይ ከምዚ ኣድማ ቢልኩም ዝበልኩሞ ደብዳበ ትጽሕፍሉ ነይርኩ ዶ? ብደብዳቤ እዩ። ደብዳበ ነይሩ? ደብዳቤ እዩ። ቡስጣ ተስቅሎ ወይ መንደፈራ ከይድካ ወይ ድባርባ ከይድካ እምበር ኣብ ሃገረሰብ ስለ ዝኾነ። ካሴት ይልክለይ ነይሩ። ካሴት ከዓ ነይሩ፣ እቲ ክብራ ምስ መፀት ወይ ናብ ስትሮ። ኣስመራ ከዓ ናብ ወለላይ ከይደ ይመልኦ ነይረ ማለት እዩ። መልእ። ኣብ ባዕልኺ ካሴት? ካሴት መልእ ከዓ። እንታይ ደኣ ትብልዮ ነይርኪ? ኣበይ ክዝክሮ እዮም ሕጂ? 92 ምሽ ክብራ መፅያ? እሞ ሽዑ እታ ደርፊ መሊኤ ኣለኹ። ንሳባ ከመይ ኣለኺ ኢልኪ፣ ቆልዓ ከመይ ኣለልኪ፣ በልኪ ቆልዓ ዋላ ነታ ዝወለደላ ከማን ከምኡ ኢለ ሰላምታ ሰዲደላ። እወ። ነቲ ቆልዓ ገይረ ሰላምታ መሊኤ ሰዲደሉ ማለት እዩ። ሽዑ። እቲ ደርፊ ዝበልክዮ? ደርፊ ከዓ፣ ኣታ ስኒ ጸባ ስንብተይ፣ ኣንታ ስኒ ጸባ ስንብተይ፣ እንተ ኣቢኻንስ ንዳዊተይ። ግዛ ዲኻ በሻሽ? እዛ ኣራርካ ጌርካ። ኣንታ ስኒ ጸባ ስንብተይ፣ እንተ ኣቢኻንስ ናብ ዳዊተይ ኢላ። እታ ኮንኩ ተሓፍሪ። ድምፂ ኣለኪ ምሽ? እዋ። ናይ ዝቆሪ ይመስለኒ። እዋ፣ ሕጂ ከምኡ ኢላ ሰይድሃለይ፣ ኣነ ኸዓ ናይ ሓቂ ክነግረኪ፣ እዋ። ኩሉ ግዜ ፋሪሃ ዝሄር ተልዩኳ ጽቡቅ እዩ። እዚኣ እኳ ጸቢሓና 10 ዓመት ኣነ ጣሕሰስ ኢለስ ወሊደስ ተቐቢላሃኒ ኢለ ሽዑ 93 ምስ መጻኹ ተቐቢላሃኒ። ጽቡቕ ሕጽኖት ዝበሃል እቲ ቀንዲ ሕጽኖት 3 ወርሒ ገይረ ሻዕ ኢና ተሓጺና። ካብ ዓዲ ንኸይድ ንመጽእ ከምዚኣ ከምኣ ዘምቅር ሕጽኖት ኣይበልናን። ሽዑ ድቂ ሒዛ ኣነ ተመሊሰ 94 ኮይኑ ኣይመጻኹን። ስራሕ ሽዑ ሽዑ እየ ዝፍለጥ ነይረ ሽዑ። 93 እታ መሸሽ ዝብል ካሴት ኣብዚ ዘርጊሐያ ሒዘ እየ መፅየ። ሽዑ ኢንተርቪ 95 ምስ ተመለስኩ በዓል ማና ኪዳነ ኢንተርቪ ግቢርሃኒ ሽዑ እንዳተፈለጥኩ መፅየ። ሕጂ ካብ ሽዑ ኣብ 6 ወርሒ፣ ኣብ 6 ወርሒ እየ ዝመፅእ። እቶም ቆልዑ እንድሕር መፅየሲ ኣዲሰ ኸይድ። ብጥርሑ ክራትስ ኣየር ትኬት ይበሃል ሆላንድ። ኣየር ትኬት ከም ዘይከፈልኪ። ወሊደን ዝምለስ። ዝዓበየ ህያብ። እወ፣ ኣብ ዓመት እዮም እቶም ቆልዑ ኩሎም ተወሊዶም። ጽቡቕ። እስኪ ኣብዚ ቁሩብ ንድሕሪት ክመልሳ ንማማ ጽገሬዳ። እቲ ዝነበረ ግዜ በይንኺ ኢኺ ኣሕሊፍክዮ። ብንእሽተኺ ኢኺ ነይርኪ፣ ደሓር ግን እንዳጎበዝኪ ክትከዲ ከለኺ ይርድኣኪ ነይሩ እዩ። ማዕረ ክንደይ ናይ ኪዳን ሰብ ምንባርክሲ ንስኺ ጥራሕ ኢኺ ትፈልጥዮ። እስኺ ተቐቢልክዮ ትጽበዮ ነይርኪ፣ ቤተሰብ ክኹን መሓዙት ክኹን ኣብ ከባቢኺ ዝነበሩ ሰባት ከ እንታይ ይብሉኺ ነይሮም? እዎ፣ ቤተሰብ ዋላ ዝኾነ መሓዙትካስ፣ ዋ፣ ንመዓስ እስካዕ ክንደይ ክትጽበዮ ዘለኺ፣ ገለ ነገር ዘይትገብሪ ኢኺ ወይ ዘይትምርዓዊ ወይ ገለ ይብለካ ዝኾነ ሰብ፣ ዋላ ኣብ ስድራ፣ ዋላ ኣቦይ ከማን ኣባሓጎይ እንድዕቢኒ ንዓይ፣ ዋላ ኣባሓጎይ ከማን ምስ ሓሞይ ምስ ኣቦይሲ ዳርጋ ተሰሓሒቦም ማለት እዩ። ንጓለይ ወድኻ ጠሊምዋ ከይዱ ኣሎ፣ ዝዓይነቱ፣ እዚ ሕጂ ንዓኣ፣ ዋሓስ ክተክል እየ፣ ዋሓስ እንታይ ይበሃል? ነቲ ዋሓስ ሒዘ ጓለይ ፍትሓለይ ገለ ኢልዎ፣ ኣቦይ ከዓ፣ ኣቦይ ገለ ማለት እዩ። ኣይ፣ ኣነ ይፈትሕኒ እየ ኢሉ፣ ከምዚ እንታይ ይበሃል፣ ክስታይ ገይሮም ከይዶም ማለት እዮም። ስጋዕ ክንደይ ተባኢሶም ክልቲኦም። ተዃርዮም ጸኒሖም እዮም። ተዃራርዮም ስታይ ኮይኖም። ክልቲኦም ተዃራርዮም በቃ። ኣቦይ ኣይፈትሕን እየ ይብል ኣቦይ ገለ፣ ኣቦይ ናተይ ኣቦ ሓጎይ ከዓ ጓለይ ግዜ ሓዲግ መዲግ ኮይና ፈትሕ። ሓዲግ መዲግ ኮይና፣ ወድኻ ከምዚ ገይሩ ከይዱ ብድላዩ ሲ፣ ጓለይ ከዓ ኣብዚ ሓዲግ ኮይና ደላ፣ ወይ መርዓ ይገበረት ወይ ገለ ይገበረት ሲ እንታይ እያ ክትከውን ኢሉ ከምዚ ብዙሕ ተሰሓሒቦም ነይሮም ሽዑ ማለት እዩ። ግን ናይ ኣቦይ ዘይኮነ ናትኪ ጽንዓት እዩ። ሽዑ ኣነ ግን ዋላ ነቦይ ነቦ ሓጎይ ማለት እዩ፣ ነይ ኣነ ይፋታሕኒ። ምክንያቱ ቃል ኪዳን ቃል ኪዳን እዩ። ተመጸ ጽቡቕ ኣይመጸን ግን ኣነ ከዓ ይፋታሕኒ። ሽዑ ለቢመ ማለት እዩ፣ ኩሉ ስታይ ፈሊጠ እየ ኩሉ። ሕጂ እዋ፣ ሕጂ ኩሉ ስለ ዝፈለጥክዎ ኣነ ይፋታሕኒ። መጺኡ ባዕሉ ኢልዮም፣ ሽዑ ባዕሉ መጺኡ ፈትሓኪ እየ እንድሕን ኢሉ፣ ጽቡቕቲ በቃ ጸገም የለ። ንስኹም ክልቴኹም ግን ንዓይ ኣይትፈትሑንን ኢኹም ኢልዮም ማለት እዩ። ብኸምዚኣ ከምኡ እንዳበልና ከለና ሽዑ 93 መጺኡ ማለት እዩ። ንእሽተይ ኢኺ ነርኪ፣ ከምቲ ኣቐዲምና ዝበልናዮ፣ ወላ ሓንቲ ፍቕሪ እውን ኣይነበረን። ክትርእዮ ከለኺ ኢኺ ትሃድሚ ነርኪ። ድሓር እናጎበዝኪ ምስ ከድኪ ግን እቲ ትርጉም ናይ ቃል ኪዳን ስለ ዝተረዳእኪ ኢኺ ትጽበዮ ነርኪ እምበር፣ ሓደ ሓደ ግዜ ፍቕሪ ስለ ዘለካ ንሰብ ክትጽበዮ ትኽእል እንዲኻ፣ ክሳብ ክንድኡ መስዋእቲ ክትከፍለሉ ትኽእል እንዲኻ። ኣብዚ ናትኪ ዝረኣየኒ ዘሎ ግን እታ ትርጉም ናይ ቃል ኪዳን ቃል ኪዳን ጥራይ እያ፣ በቃ። እታ ትርጉም ናይ ቃል ኪዳን ጥራይ እያ ንጽንዐ ማለት እዩ። ሕጂ መጽሓፍ ቅዱስ ብጽሑፍ እየ ዘንብብ፣ ገለ መለ ከምዚ ናይ ቃል ኪዳን ገለ ብጣዕሚ እየ ዘፍርሓኒ። ከምዚ ፍትሕ ኢልካ ሲ ክስታይ ትገብር ኣይመስለንን እዩ። ሕጂ ንዕኡ ጥራይ በቃ። መጺኡ ባዕሉ ግን፣ ባዕሉ እንድሕር የደሊኒ ኢልካ ግን፣ ባዕሉ ክፈትሓኒ ክኽእል ኣለዎ። ንስኹም ክልቴኹም ግን መን ኢልኩም? ክትፈትሑኒ ንዓይ ኣይትኽእሉን ኢኹም። ከምዚ ይብሎም ነይረ ኣነ ኸዓ ማለት እዩ። በታ ናትኪ ወገን ሲ በታ ናተይ ሲ፣ ናተይ ጽንዕቲ ስለ ዘለኹ ኣነ፣ እሱ መጺኡ ባዕሉ ግን፣ ኣነ ኣይደለኹን። ክፋታሕ ተኢሉ ግን ጸገም የለን። ሽዑ ንፋታሕ ንኽእል ብሎም ነይረ ማለት እዩ። ስጋዕ ከምኡ ባእሲ፣ ብዙሕ ባእሲ ነይሮም ክልቲኦም፣ ክልተ ወለዲ። ናይ ግድን እቲኦም ስድራ ስለ ዝኾኑ፣ ዕድመ ጓል ኣንስተይቲ ስለ ዝኾነ እውን ከምኡ ክብሉ ርጉጽ ነገር እዩ፣ ይርዳእካ እዩ። ናትኪ ጽንዓትን ናትኪ ተወፋንነትን ግን ኣብዚ ከይገለጽክዎ ከም ጓል ኣንስተይቲ ብዓቢኡ ከም ኣደ ከዓኒ ክትምስገኒ ዝግባእኪ እዩ። የቐንየለይ፣ የቐንየለይ፣ የቐንየለይ ራሄላ። ሄለነይ፣ ሄለን ደሓን ኩለን ሓደ። ደሓን ራሄል ቃ ሓፍትና እንድያ። ሓፍትና እንድያ ሳስዎ። ዋልና ቃሳ። ኣብዛ ጎነይ እንድያ ነይራ ኩሉ ግዜ። መጸና እያ ደሓን ኣብ ቀረባ ግዜ። መበገሲኡ እንታይ ክኸውን ይኽእል? ምኽንያቱ ኣድማ ኣቢልና ክንትንክፎ ጸኒሕና ኢና። ንእሽተይ ኢኺ ነይርኪ። እቲ ትርጉም ቃል ኪዳን ሲ ማዕረ ክንደይ እዩ ክሳብ ክንድኡ ተረዲእኪ? መበገሲኡስ እንታይ ክኸውን ይኽእል? ኣብ ጽንዓትኪ ክሳብ ክንድኡ ዋጋ ዝኸፈልክስ እንታይ እዩ እቲ መበገሲኡ? እዎ፣ ጽንዓት ማለተይ ሲ እቲ መጽሓፍ ቅዱስ ከንብብ ኢለኪ እንዴ? ሕጂ ኣብቲ መጽሓፍ ቅዱስ ከንብቦ ከለኹ ሲ ቃል ኪዳን ክቡር ምዃኑ፣ ከተኽብሮ ከም ዘለካ፣ ብዘይጠቅም ክፈርስ ከም ዘይብሉ፣ ኣጽኒዕኻ ከም ትሕዞ ኩሉ ይርዳእካ ስለ ዝኾነ፣ ሕጅስ ንምንታይ ቃል ኪዳን ብዘይጠቅም ከ ዝፈርስ? ባዕሉ ብህይወቱ ሃልዩ ኣይደሊን እየ ክብለካ ከሎ ንሰብ ግድን ኣይተብሎን ኢኻ ሓዳሩ። ግን ኣነ ብኸምኡ ንምንታይ ከ ኣነ ባዕለይ የፍርሶ? በይነይ ኮይነ ኣነ ሓደ ሰብ ኮይነ ከፍርሶ ኣይክእልን እየ። እሱ እንድሕር ሃልዩ ግን ከፍርሶ ይኽእል፣ ክልቴና ከ ነፍርሶ ንኽእል ማለት እዩ። ብኸምኡ እየ ማለት እዩ። ኣብ ከባቢኺ ኣርኣያ ክኾናኺ ወይ እውን ዝሕግዛኺ ብምኽሪ ይኹን ብሞራል ይኹን ነይረን ዶ ክኾና ይኽእላ? ይብለይ። ባዕለይ፣ ናይ ባዕለይ እያ እዚኣ። ናይ ባዕለይ እያ። ናይ ባዕለይ እያ። እቲ ተንብብዮ ዝነበርኪ መንፈሳዊ ጽሑፋት እውን እሱስ ብነብሱ ባዕሉ ሕጂ ስታይ ስለ ዝገብረካ፣ ስታይ ይገብረካ ማለት እዩ እምበር፣ ከምዚ ግበሪ፣ ብሱ ሰብ ደኣ ዋላ ሓንቲ ንዓኺ ምሽ ገዲፍኪ ከይዱ እዩ፣ ስጋዕ መዓስ ኢኺ ክትጽበዮ? ክትምርዓዊ ኣለኪ፣ ከምዚ ዝብለካ ሰብ እምበር፣ ሒዝክዮ ክስታይ ኩኒ ዝብለካ ሰብ የለን። ምስቲ ዕድመ ናይ ጓል ኣንስተይቲ ርእዩ። ምስቲ ዕድመ ድዩ ዋላ ምስቲ ዝኾነ ኮፍ ምባል ከኣ ሕሰብ እዩ። 10 ዓመት መርዓት ኮንካ ኮፍ ክትብል ከኣ ብጣዕሚ ከቢድ እዩ። እስከ ኣብዚኣ ትምላኣ እንድሕር ደኣ ኣለካ ኮይኑ፣ ምሽ? እዚ ንጽንዓታ፣ ሕጂ ነቲ ዝነበረ ዘሕለፈቶ ኩሉ ጽቡቕ ነገራት። እንድያ ዘላ። እዚኣ ዘይቀልዓለም ብርኽቲ ኮይና፣ ኣምላኽ ተሓዊስዋ። ኣነ እየ ዕድለኛ። ጸሎት ወላዲ ኣልዩኒ እምበር፣ ከምኡ ገይራ ተጸሚማ። ኣነ እንዳላጎስኩ፣ ኣነ እንዳጋፋሕኩ፣ ንሳ ድላይካ ግበር፣ ንዓይ ጥራይ ቃል ኪዳን ኣውርዲ ትበለኒ ኢላ ከምዚ መኪታ ኣብዚ ከምዚ ዝበጻሓትኒ፣ ንዓ ኣነ ዓብዪ ምስጋና እየ ዘቕርበላ። ምኽንያቱ ንዓይ ሕጂ ክሓስቦ ከለኹ ኸኣ፣ ኣሚን ኣቦይሲ እንታይ ይብል መስለኪ? ኣደይ ምስ መተትስ ኣብ 10 ወርሑ ሰበይቲ ኣምጺእልና ኣሎ። ሕጂ ኣቦይ ከመይ ኣለኻ ኢለ፣ ደሓን ኣለኹ በርሀ ወደይ፣ ንዓይ ደኣ እንታይ ሪኣህለይ፣ ንዓኹም ሪኣ ትሕዘኒ ኣላ፣ ይቕለብ ኣለኹ፣ ይእለ ኣለኹ ኢሉኒ። እሞ ትሰማማዓካ ዘላ ኢለ፣ በርሀ ወደይ ኢሉኒ። ንኣሚን ዘለዋ ምሳለት፣ ተብልዓካ ሰዓት ከይኣኸለት፣ ኣሚን እንተበልኹ ኣሚን ድጊ፣ ኣይኮነን ዶ ተደብያ ኣብ ሓመድ ክትሓጊ፣ ሓራስ ክትበጽሕ ከይዳ እኳ ኣይትደንጒ። ኣሚን ደኣ ክትርከብ ኢሉኒ። ሕጂ ኣነ ዕድለኛ ናይ ንጉሆይ ባዕለይ ዘዕበኹዋ ቆልዓ፣ እንኳዕ ነፊራይ ክድህኒ። ሕጂ ተኣልየኒ ኣላ። ቡነይ ፍሉጥ፣ ምግበይ ፍሉጥ፣ ብኽብሪ። ኣብዚኣ ክርስዓ ዘይብላ፣ ኣነ ናይ ስነ ጥበብ ክኸውን ይኽእል፣ ኣላጊሰ፣ ኣርባዕተ ቆልዓ ኣለውን። ምስ ሰጥነስኩ ነብሰይ ጥርጥር የብላ ተገምጢለ። እንታይ ክትብል ደሊኻ? ሓፍ ኮፍ ኢለ ሓደ መዓልቲ። ዋ፣ ኣንቲ መዓረይ ተጋግየ፣ ኣጥኒሰ። ፍትሕኒ እንዶ። ንዝብኢ ኣፉ ተወቂዕካ መፍተቱ። ይሄ ይገፍሓሉ። ሕጂ ተጸሚማ ኣርባዕተ ቆልዓ ወሊደ፣ ሰላም ገብረ ኪዳን ትበሃል በዓል ዓዲ ተክለይዛን ኣብ ሰምበል ኣላ። ተጸሚማ ንግደት እናጋገዳ ውሽጣ እግዚኣብሔር ይፈልጦ። ግን ንዓይ ክተሐጉስ ክትብል ንኸይድ ገዛኣ፣ ሰምበል ክኸውን ከሎ ኪዳነ ምሕረት ንኸይድ፣ ንሳ ኣብ ኣረጋዊ ማይ ተመናይ ትመጽእ። ማዕረ ከምዚ ተጻዊራ ዘብጽሐትሲ ኣነ እንድዒ ብደቃ ትሕጎስ ኣላ። ሕጂ እቲ ቅዱስ ተግባር ኣምላኽ ሓጊዝዋ እምበር ኣነ በዲለ እየ። በደለይ ይፈልጦ እየ። ግን ብርኽቲ ኮይና ንኹሉ ጸይራ ኣብ ዘለናዮ ደረጃ ኣለና። ሕጂ ድሕሪ 5 ዓመት ቃለያ ክንቆርብ ኢና ኣብ ወርቃዊ። ሰይ። ኧረ፣ እንከላይ ዕልል እያ ተድልያ። እወ፣ ዕሪ፣ ዕሪ፣ thank you። እሱ ብዝናታ ጽንዓት ይኹሉ ማለት እየ። ኣቦና ወዲ ገብሩ ብጽቡቕ ክነልዕሎ ተዛራባይ እንዲ ነይሩ። ንኣዲስ ኣበባ፣ እዞም ባህሊ በዓል በረኸት ዘለዎም ብምሉኦም እዞም ደረፍቲ ናይዚ ሃገር ከይዶም ነይሮም ስጋብ ሃዋሳ ገለ ብዚ ናይ ሰላም ከሎ። ኩሎም ከይዶም ወዲ ገብሩ ይከደን። ኣንታ ወዲ ገብሩ እንታይ ደኣ ተሪፍካ ምስኦም ዘይከድካ ኢልና ምስ ሓተትናያ ሲ መቸም ዘረባ ቀለም ኢና እቲ ዘረባ። እንታይ ኣሎ መስለካ ወዲ ሓቦይ ክልተ ኣሕዋት ነይሮም ሲ እቲ ሓዉ ርጉም እዩ። ነታ ሰይቲ ሓዉ ጸሊእዋ ክፈትሓ ስለ ደለየስ ሰብኣይ ክዳ ውሽማ ኣላ ከተማ ከይዱ እስኺ ኮፍ ኢልኩም እዚ ዓሻ ኢሉ ጸርፋ። እንታይ ትብል ኣለኻ? እወ ትፈልጥ ሕዝዎ ኣቢልኩ እዩ። እፈልጥ እወ። እሞ እንታይ ክገብር? ተፋትሒ። መን ክፈትሓኒ? ኣነ ፈትሓኪ ሓው እንደ መፍትሓኒ። ሕያወይቲ ኮይና ፈቲሕዋ ክዳና ጥርት ጥራሕ ዘሚል ተሓንጊጣ ክትከይድ ንዓዳ ሰብኣያ ክመጽእ ኣብ መገዲ ረኸቡ። ኣንቲ ናበይ ዳኺ? ተፋቲሐ። እንታይ? መን ፈቲሑኪ? ሓውካ ፈቲሕኒ። ኣነ ኸ? እሱ ይዘክረካ፣ ኣነ ይዘከርኩኻ። ሓሞይን ሓሞይን በኣሱ ክፈትሑ እኳ የጥፉለይ። እወ፣ እቲ ናታ ጽንዓት ግን በቃ ክሳብ ናይ መወዳእታ ሂድዋ። እወ፣ ኣዝዩ ክድነቕ ዝግብኦ ነገር እዩ። ንነዊሕ ግዜ ኣዛሪበኩም እየ። ቁሩብ ናይ ማይ ምስታይ ዕረፍቲ ክንገብር እሞ ክንምለስ ኢና። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትከታተሉና ዘለኹም ኣብ ምውራስ ተመክሮ ናይ ኣብነታውያን ሰብ ሓዳር ኢና ዘለና። ሰባት ኣብ ፍቕሪ ይኹን ኣብ ህይወት ነናቶም ኣመራርሓን ሕግን ክህልዎም ይኽእል እዩ። ኣብ ሓዳር መጺኻ ግን ኣብ ትሕቲ ሃይማኖትን ኣብ ትሕቲ ባህልን ንኹላትና ዝጠምረና ነገራት ኣሎ። ከምዚ ትርእይዎ ዘለኹም ከዓ ናይ ማማ ጽገሬዳ ዘሕለፈቶ ህይወት፣ እቲ ዝተጸመመቶ ኣብ መወዳእታ ንመጸበቒኣ ኮይኑ፣ መሸሽ ከዓ ከምዚ ክብለና ጸንሐ፣ ተጋጊኤ ኣብ መወዳእታ ግን ክኽሕሳ እየ ብምባል፣ እቲ ናይ መወዳእታ ሰብ ሓዳር ክገብርዎ ዝግብኦም ኣብ ቁርባን ክኸዱ ምዃኖም እዮም ክሕብሩና ጸኒሖም። ኣዝዩ ደስ ዝብል ዕላል እንዳስተማቐርና ኢና ንኸይድ ዘለና። ዕላልና ጌና ቀጻሊ እዩ። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ሰና ጽንሑ። መሸሽ ከመለኽ ዓይነየ እቲ ሽማ ግዲ ነዊሕዎም ለቲና ገይሮሞ ጨራሪሞም ለተብርሃን ዝብላ ጸሊኣቶ ኣቦይ ወይለ ይብድሎ ኣለኹ ኢሉ ንቐዳማ ከይዱ ዶክተራዊ መጺኡ፣ እዛ ቆልዓ የሕጺኒ መጺኡ። ባዕሉ ብህይወቱ ሃልዩ ኣይደሊን እየ ክብለካ ከሎ ንሰብ ግድን ኣይተብሎን ኢኻ ሓዳሩ። ግን ኣነ ብኸምኡ ንምንታይ ከኣ ንባዕለይ የፍርሶ? ዝተጸበኽዮ ንበዓል ቤትኪ ቃል ኪዳንክን ሓዳርክን ክትጽበዪ ዘሕለፍክዮ? ሽዑ ሽሻይ ነይሩ። ሓደ መርዓ ተልዩ ኣብቲ ዓድና፣ ካልእ መርዓ ኣብ ርእሲኡ ኣይትድርብን ኢኻ። ከም ማይ ንግሆ ሓቒቕ ዘስንኽየ፣ እዛ ልበይ ምሳኽየ። እንዳምሰየ እንዳሎ እንዳምሰየ በይነይ እንዳምሰኽየ። ኣያየ ሓለንጊ ሰቲ ኪዱ እሞ ተገዘን ከብቲ። ብምንታይ ንግራት ከማን በየን ትኣትዎስ ትፈልጥ ኣለካ። እንቁላፉ ተሓሪስካ ውሕይዎ ኸይድ። ኣቦይ ሰሓቕ መይቱ ተሓጉሹ። ኣብ ሰዓት እየ መርዕየ ኢሉ። ከምዚ ፍትሕ ኢልካሲ ክስታይ ትገብር ኣይመስለንን እዩ። ሕጂ ንዕኡ ጥራይ በቃ መጺኡ ባዕሉ ግን ባዕሉ ንሕና የደሊን ኢልካ ግን ባዕሉ ክፈትሓኒ ክኽእል ኣለዎ። ንስኹም ክልቴኹም ግን መን ኢልኩም? ያሪ ንራኸብ ግዳ ኣብቲ ናይ ትማሊ ነገር ነዕልል ጸርፊ ይኣኽለና። ሓወይ ብቑም ነገር መዓስ ተላሊና? በጃኺ ፍየሩ ብሓቂ የፍቂረ። ምንታይ ትብሎ እንታይ እየ ገይረ? ንጉስን ንግስን ሰሰንቲ ይግበርኩም። ወይዛ ሓዳር ብዘይ ብኣኽን ዶ ትምቅር ብዘይ ብኣኽን።